ዋቃብየ የተከወነኒ ወቱየ ከልከ መይመንየ ወዘመነ ፍርቃን ረዳእየ ወምስካየ ወሕይወትየ ወታድነኒ ምደገፋእየ በሰባት ጽዋከ ንጉሴ ሚካኤል መልአክ በእንቲአነ ወበእንተ ነፍሳ ኩልነ መላእክት ይቤሎ መላእክት ሰምሮ መልአከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበራት ቅዱሳን ሰላም ለክሙ ማኅበራት ፍቁራን ሰላም ለክሙ ማኅበረ ሰማይ ወጻድቃን ሰላም ለክሙ ማኅበረ ሥላሴ
ወቦአን ወሰላም ለማርያም ዘእሳት ክዳን ማኅበረ መላእክት ወሰብእ ታይነ ክርስቶስ ወእሙ ሰላም ለክሙ ዘወከስታፍ ለውዳሴክሙ ፍሬ አለው ወምስሌኩሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎሙ አካሉ ለማርያም ሰላም ተስፋታለው ሰላም ለላዕላዕት ወለማኅበረ በኩር ኩሉ ሱባነ መልክ ወስም በሰማይ በላዕሎ ሰላም ለአብ ገባሬ ኩሉ ዓለም ለወልድ ሰላም ወለመንፈስ ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ሰላም ለአብ ዘእም ቅድመ ዓለም ነጋሲ ለወልድ ሰላም ሥጋ ማርያም ወለመንፈስ ቅዱስ ሰላም ኃጢአት ዓለም ደምሳሲ ኃይል የሥላሴ ወፀወን የሥላሴ በስመ ሥላሴ ያቴክም እለ እሩያን በአካል አለመክሙ ሥላሴ አመሐወፀ ለሳል እኔክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ በተክለ መድኃኒት መስቀል ተፈጸመ Ah
ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አሜን ወራጉኤል ወሰላም በቅዳሴ ትጉሃነ ሰማይ ዝክሩነ በጸሎት ሊቃናተ ዘሰማያዊ ማይበል ገንዘበጉ እቀዋለዛቲ ወሰላም ለከናፍሪክም ከመ ትከውነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለ ትሴብሕ መላእክተ ሰማይ ሳሉለነ አስተምሩ ለነ ቅድመ መንበሩ ለእግዚእነ ሰላም ለከ ሊቀ መላእክት ሚካኤል ወዲበ ሰናይቲከ አዲ ለሰብእ አሐዱ ለይባርክ ወለቃል ከመ ተንብል መንፈስጋውን ሰላም ለክ ንስረ እሳት ዘራማ ማህሌታይ ሚካኤል ማርያም ሰላም ለሚካኤል ዘነድ ሱራው ይትካሃን ወትረም ቅዱሳን አዱነይዛኑ አዋዝ ማርያም አልዩ ነጎድጓደ ሰባት ግሩመ ይለምስጉናው ሰላም ለልሳንክ መዝሙረ ቅዳሴ ዘነበልባል ወለድምፀ ቃልከ ሐዋስ ቀርነ መንግሥቱ ሞገሰ ክብሮ ሚካኤል ለተራፊኖስ ማይል አሎ ዘይትማሰለከ እንበለዋቲታ ማርያም ነውየትን ዝክረ ውዳሴሆሙ ለነቢያት ዋዋርያት ለጻድቃን ወሰላም ዘራማይላት ለምልዕተ ጸጋ ማርያም ቡርክ ወለሰገ ወልዳ ነባቤ እምገና ምድሪሃ ይወዛነ ተጸውረ ማሕፀና እሳት ዘቆሬ ወያዋያነ ዶላ ማይፀንች እግዝእትየ ማርያም ይከብር ምስፊኢተ እምጸርሃ አርያም ዘላይሉ ወምችሩቤል ትርፍ በሳት አውራዋ ምስለ ጾረ ዘይጸወር መለኮት አቅረ ዘይገመረ እሳት ምንተ አስዮ ለእግዚአብሔር አሐተ በእንተ ኩሉ ዘገበ ደስቅሞ አስሙሮ ግብተ ማርያም እግዝእትየ ዘእሳት ረበሳ ልሳኑ ዘለች ቤተ ሰላም ለአፉኪ አፈ በረከት ሩ
ዋንቀጸ ቅዱስ አማይትኒ ማርያም በኪዳንኪሁ ኩፊታ ፈቅድመ ወልድኪ ወመላእክቲሁ አእላፍ አመስሮ ልሳን ይትመተር ወይታተማ መሰረተ ሕይወት ማርያም ወነናኒ ዘምቀዲሙ ኪያጊዜናይ ዘተፈጠረ ዓለሙ እግዚአብሔር ይትባረክ ወይትሐፈጽ ስሙ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል መድኃኒተ ነፍስነ አይሁድ ነሰአመን ወለአመነ መስቀሉ ድኅነ ሰላም ለዝክረ ስምከ ዘኢረከቡ ተፍጻሜተ መላእክተ ሰማይ ወምድር ለነመዱ ስብሐተ መድኃኔ ዓለም ተወከም ታቅረብኩ ዘሰተይከ በእንቲአየ ከርቤ ወሐሞተ በሞተ ዚአከ ከመ ትቅትል ሞተ ሰላም ለስዕርተ ርእስከ ለተወግፎ ስቃይ ዘአጽነን ወለርእስከ ሰላም መድኃኔ ዓለም ክርስቶስ በዚየ ኮንከ ሕፃነ ፈርሃ ወደንገጸ በከየ ወሐዘነ ከይዜ ዘአሳታ ለሕያዋን እምነ መድኃኔ ዓለም ዘኮንከ ባሕረ ኃጢአት ገሳጼ አድነኒ በኪዳን እምእቶነ እሳት ወእፄስ መልሳኑ በልሊ ወሶለ ማሕፄ ሰላም ለአዕይንቲከ ወለእዝንከ ሰማይ እንዝላይለ ጭሩ ትነብር ወከርሰ ቀላያት ዘትርአይ መድኃኔ ዓለም ክርስቶስ አኳኖ እግዚአብሔር መዋይ ዘታበቁል ሳይረ ወባሕረ ታውኢ ሰላም ለመላትከ ለተወግፎ ስቃይ ዘአጽነነ ወለርእስከ ሰላም ዘያስተፌስሕ መድኃኔ ዓለም ዘቆምከ በአውደ ቀያፋ ወሐና ቤዝወኒ በመስቀልከ በከመ ሰማዕኩ ዜና ምንተ ይበቋከ ዛነ ሙስና ሰላም ለከ ናፍሪከ ወለአፉከ ዘጥም ከመ ወይን ከራሚ ምረረ ሐሞት ፍጹም መድኃኔ ዓለም ክርስቶስ ዘገትር መድኅመ ተማኅፀንኩ በኪዳንከ ታስማኒ መርገመ አመ መድኃኒት ዕለት ትመጽእ ዳግመ ሰላም ለአስናኒከ ወለልሳንከ ዘሰበከ ማዕዘነ ዓለም ቀዳሚ አመድ የመስቀሉ ቆምከ መድኃኔ ዓለም ክርስቶስ ዘይትየሰው ቃልከ ለነፍስየ መላከ ሞት አመ ያቀውማ ቅድሜከ እግዚኦ እግዚኦ ይትምኝ ገጸከ ሰላም ለቃልከ በዲበ መስቀል ዘከላ ወለእስትንፋስከ ኅቱም ጊዜ ሰቀሉ መድኃኔ ዓለም ስረይ ኃጢአት የብዙኃን ወይታማስና ለነፍስ የጸና ከጸኔ እምድኅረ በላይኩ ሥጋከ ንጹሐን ሰላም ለጉርኤከ ክቡር ወልዑል ወለክሳድከ አይሁድ ዘሰሓብ መድኃኔ ዓለም ክርስቶስ በቀራንዮ ስቁል በለኒ መሃርኩከ በእንተ ማርያም እስመ ኄር አልቦን ይመልከካ ሰላም ለመታክፍቲከ
እለ ጾራ መስቀል ወለዘባንከ ክቡር በዘባነ ችሩብ ዘተልዕለ መድኃኔ ዓለም ክርስቶስ ዘይተአምር ተማይፀንኮ በጻድቃኒከ እስመ ወሀብኮሙ ቃለ ዘጸውዐ ስመክሙ እምይእዜሰ ሰላም ለእንግዳ ካፃውንተ መስቀል ዘሐቅፍ ወለሕፅንከ ሰላም ከመይቤ መድኃኔ ዓለም ሀበኒ ለስብና የምዕራፍ አስራረ ነፍስየ ለይጻረሩኒ ዘልፈ በአራተ ቤታ ለሲኦን ይኩን መንጸፈ ሰላም ለአይዳዊከ በውሒዘ ደም ጥሙቅ ወለመዝራዕትከ ዘይቀትል ጋለነ መድኃኔ ዓለም ክርስቶስ ፈጻሜ ስምረት ወፃይ የተቆልቆለ ደመገቦ ከመብረቅ የናገ ተሰማ ባረወሰ ሰላም ለኩርናእከ ወለእመትከ ማዕድም አመዲበ መስቀል ተሰፋ መንገለ ይምኑ ወጽግም ምስለከ ክርስቶስ መድኃኔ ዓለም ከመተባኒ መንገለ ገነት የዶም ሀባሎ ደዌ ዋሎ ሕማም ሰላም ለራህቅ ዘተወክፈ ስቃያ ወለአጻቤ ካስር ዓለማተ ኩሉ ለሕያዋን እምነ ከመ ታስተስርይ ጌጋያ አንተኑ ክርስቶስ ለነፍሳት ምስካያ ወአንተኑ መድኃኔ ዓለም ለዓለም ፀሐያ ሰላም እብል ለአጽፋረ እዴከ ቅዱሳት ዘበልዓሊሆን ተጽሕፋ ትእዛዘ ኦሪት መድኃኔ ዓለም ክርስቶስ ትንሣኤ እንዲለምን ወፎ ይብልዋ ለነፍስየ በከመ ይቤ ዳዊት እንዘ ስእለከ አምላኬ በኩሉ ሰዓት ሰላም ለገቦከ እንተ ያስየስ ትካዜ ወለከርስከ ዘኮነ ሕዙናነ ዓለም ናዛዜ መድኃኔ ዓለም ክርስቶስ ሙላ ምሕረት ከመ ተከዜ ቃለ ምሕረትከ ታሰማኒ እብለከ አምላኬ በኩሉ ጊዜ ሰላም ለልብክ እግዚአብሔር ናዝራዊ ነቢይ መድኃኔ ዓለም ክርስቶስ ሕፃኑ አረጋዊ እፎ ከሶፉከ ለነፍሳት ባውለ ጲላጦስ መስፍን ከመ ገብረ አላዊ ሰላም እብል ለኩልያትከ ክልኤቱ መንገለ ለፌ ወለፌ ከመወረጋ እግዚአብሔር እግዚአብሔር ሰለስቱ እስመ አንተ ክርስት ለነፍሳት ሕይወቱ እግዚኦ ይነጥፋ በከንቱ ሰላም ለህሊናከ ጸዳለ ምስራቅ ወምዕራብ አዲም ሰሜን ወእስከ ደቡብ መድኃኔ ዓለም ክርስቶስ ዘትነብር በላዕለ ኪሩብ ዘወረድከ መንገለ ሰማይ ከመ ትፈጽም ኩሎ ፈቃዶ ሰላም ለአማእቲክ ወለንዋየ ውስጥከ ቅዱስ ለኃጥእ ብእሲ ቅዳሴ ሥጋ መድኃኔ ዓለም አድኅነኒም ተስናነ ዓለም ወባዝመየር አልቦን በሌከ ክርስቶስ በሰማይ ወበምድር በባሕር ሰላም ለሕንብርትከ ግብረ መንፈስ ቅዱስ ዘአተቦ በመልዕልተ መድኃኔ ዓለም ክርስቶስ አድኅነኒም ተመድቦ አዋኒ ቤታወከ አመ ይገብር ከብካብ እስመ ደንበሌከ ባዕድ ዘአምር አልቦ ሰላም ለአብቅከ
ኃይለ አርያም ዘገነ ተወላቁያት ከሰላም ዜታወፅ ነፍሳተ እግዚአብሔር መሐሪ መድኃኔዓለም አንተ ጊዜ ሁረት የመርሃኒ ፍኖተ እስመ ፍኖተ ጽድቅ ሙራ ያምር ምንተ ሰላም ለአብራኪክ ደመ ቅንዋት እለ ለብሰ ምስላይ ጋር ክልኤቱ ሰብሔረ ሞት መድኃኔዓለም ክርስቶስ ቃለ ዚአከ ዘኢየሱና ከመሃብየ ታንሶስ እስመ አንተ አምላከ ኩሉ ለዓለም ሞገሱ ሰላም ለሰኮና ከፈጻሜ ፍቅር ወሰላም ዘወረድ ከታይተ ለበዚ ወኩሉ መድኃኔዓለም ክርስቶስ ኃይለ አርያም እፎ አዙከ ድካም ወሕማም በፀዊረ መስቀል ክቡር ከመ ገብር ሰላም ለመከድከ በቅትራተ ሐጺን ልኩን መልአበሳ ወጀጋኝ ገባሬ መላእክት ወሰብ መሐረን ሌሊተ እግዚአብሔር ጊዜ ምጻትከ በዕለተ ፍዳ ጽኑዕ እስመ አልቦ ዘከማየ በቅድሜከ ሰላም ለአጻብዒከ እለ ጻመው ወሃፍ ወለአጽፋረ እግርከ ሰላም በፍናይ ባንዘ መድኃኔዓለም ክርስቶስ ዘይትረከብ ምዕራፉ ለዳዊት ፍቁርከ በከመ ይቤ መጽሐፍ ዘጻመወ በዓለም ኃይሉ ለዝልፉ ሰላም ለቆምከ ዘአቀምዎ በአውድ ተጋቢኦሙ ደርገ በቀራኒ አይሁድ መድኃኔዓለም ክርስቶስ ይትሃበኒ ለባዕድ ዘስለካነ በልሳነ ሥጋ ክቡር እስመ አልቦ ዘከማከ በባዕድ ዘመን ሰላም ለመልክከ ዘተጠምቀ በደሙ ለጻድቃን አኮ ለቤዛ ኃጥአን መድኃኔዓለም ሀቤከ ገይስ ለለገሰ በሰማይ ኩርተከ በከመ ትቤ ቀዲሙ በላይ ለመስቀል አባ ስረዮ ሰላም ለጸአተ ነፍስክ አመዲ በመስቀል ቆም ወለበድነ ሥጋ ከሙዝ እንተ ያቴ መድኃኔዓለም ክርስቶስ ከመ ትቤዙ ዓለም አምሃ የፀ ወወርኅ ተመሰለ ሰላም ለግንዘተ ሥጋከ ዘመዓዛሁ ጽጌረዳ ወለመቃብሬ ከዘኮነ ለኢያሪኮ መድኃኔዓለም ክርስቶስ በቅንዓተ ሰይጣን ዘይሁዳ ሞተ ወተቀብረ በመቃብረ ሐዲስ እንግዳ ሀበይ ተቀብሮ ለሔዋን ውልዳ ሰላም ለትንሣኤ ከትንሣኤ ጻድቃን ዘከሰተ አቀብተ መቃብር አእላፍ እንበለ ይስሙ ግብተ መድኃኔዓለም ክርስቶስ ዘአሰሰልከ ጽልመተ ሎሙ ለአርዳኢከ አርኅዉ ሰላም ለትንሣኤከ ከመ ዘንቃም ንዋም መንከራቲሁ ዘኮኑን መድኃኔዓለም ስለ ደቂቀ ብእሲ አዳም አድነን ዘጸላይ ርጉም ዘስለካነ ከድኩ ሰላም ለእርገትከ በዘባነ መብረቅ ወነጎድጓድ ከመ ትፈንዑ መንፈሰከ በአምሳለ ነፋስ መድኃኔዓለም ክርስቶስ ዘመሥከ ባሕሪ የሎከ ለዕለቱ ሰማያውያን መንግሥቱ ዘላለምና
ኩናኔን ለትውልዳት ኮና መንግሥቱ ዘለዓለም ኮናኑኒ ለትውልዳት ይቤሉ
ሰላም ለእርገትክ ዘፈጸመ ቃሎ ወለምጽአትከ ከዋላ እምኀበአቡከ ክርስቶስ በመንበረ ስብሐት ዘሃሎ አውረድከ መንፈሰ ቅዱሰ በአምሳለ ነፋስ ወአውሎ ሾካትያት የያዊ ወያሬ ኃይሎ እምሰብ ዘከማይ አልዎ እምሰብ ዘከማይ አበሰሃት ያት ገባሪ ዋልዎ ዘከማይ ከእግዚአብሔር ፈጣሪ ዓለም ክርስቶስ ዓለማተ ኩሉ ፈጣሪ ከኃጢአት አስተስሪ አመለኮንኖ ዓለመ ትመጽእ ዳሪ አቄር ወትረ ስብሐታቲከ በሕማም ወበጻዕር በብካይ መድኃኔ ዓለም ክርስቶስ እግዚአ ሰማያት ወምድር አስተዳሉ ሲሳየ በገዳም ወደ ዘስበከ ልሳን ገብርከሱ አጽምዓኒ በእዝንከ ወተወከፈኒ በእዴከ ነገረ ሰቀቃው እጽሕፍ ለከ መድኃኔ ዓለም ጾማው ለጲላጦስ ቆምከ በእንቲአነ ከመ ሰብአ ዓለም እኮ በእንቲአነ እንዘ አምላክ ተረግዘ ጎበከ ሊቀ ካህናት ከመ ሰራጂ ወፈያት ወልደ ራሔል ወለያ አሰሩከ በድኅረ መድኃኔ ዓለም ክርስቶስ ዘተወከለ በእንቲአነ ረገጹከ በኩናት ለንጹሕ ሥጋከ ከደኖ ክርስቶስ ዛቀሙ ከቅድመ ገጽ ጡባነ ልበ ሐራን በለህፀ እግዚአብሔር ዘሲና ወእግዚአብሔር ዘግዝ በእንቲአነ ሰቀሉ ከሊቀ ወወደዩከ ውስተ ዝርህሩ ከማይፀን ኮበዛተ ነፍስ እግዚአብሔርን ክርስቶስ ወእግዚአብሔር አለቅለቀት ምድር ወተከሱ መቃብራት እስከ መላከ ሲኦል ወራ ወደንገጾሙ ተዘከረኒ እግዚኦ በመስቀልከ መድኅን
በከም ተዘከር ኮለፈያታው መድኃኔ ዓለም መላዊ ከመን ከመንታይን ለብሲ ሆሞ ወለብሲ ህዙ ናዝዘኒ እግዚኦ ውዳሴ ከወ አጾሩከ ህማመዚያነ ዮም በተቀን ወእድ ወእግር በቀራንዮ ገዳም ወልደ ባሕርያም ለአብ መድኃኔ ዓለም አድነኒ እግዚኦ በዘዚአከ ሕማም መሰጋ ጽኑ ወሞት ዳግም ምንተ ይዜኑ ዜና ሞትክ ዘነጸረ ባይኑ ወዘሰማ መድኃኔ ዓለም ክርስቶስ ዘይነድ ልሳኑ ባርኮ ቀድሶ በመንፈስ ሊቃኑ ወበላልየው መንፈስከ ወዘገብረ ተስካረ መድኃኔ ዓለም ክርስቶስ ዘእምቅድመ ዓለም ነበርከ አግብርቲከ ዘተሞክው ተሞቅያ ከፈታ ወበሞትከ ሙታን አንሳይከ ለሆጣ ምግባር ገብርከ ዘርቱ ሃይማኖቱ ምስለ ቅዱሳን ይኩን መድኃኔ ዓለም ክርስቶስ አድነን ሞተ ከንቱ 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 ንብረቱ ምስለ ኩሉ አላቤወቱ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ የሎሩባን ልብስ ስብሐት ለከ ቅዳሴ ሥጋ ወነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ተወደሰ ልትቀደሰ ለይት ልሕደርሃና አምላክና መድኃኒትና ኢየሱስ ክርስቶስ ልትወደሰ ልትቀደሰ መዓልተ ውዕለና ከም መድኃኔ ዓለም በረከት ረድኤተ አሳትፈና ማሕሌትና ማሕሌተ መላእክት ይግበረልና እግዚአብሔር በምሕረቱ በቸርነቱ ልመጽእ ለዓመት በሰላም ጥዕና ይብጽሐና አቡነ ዘበሰማያት ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር ይሁን ዘለለ እንጀራና ሎሚ ሀበና ሕናን ዝበደሉና በደሎም ከም ዝሓደግናሎም በደልና አበሳና ሓደገና ካብ ክፉ አድነና እምበር አብ ፈተና አይተትወና መንግሥትን ሓይልን ክብርን ዘለዓለም ናትካ እዩ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሰላም ኩለክለኹ በህሊና ድንግል ኢኺ ስጋሁ ድንግል ኢኺ አደ እግዚአብሔር ጐይታ ሰራዊት ሰላም ለክለኹ ስኺ ኻበ ንስቲ ብረኽቲ ኢኺ ፍረኸርስኹ ብሩኽ እዩ ኦ ልደት ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ይበልኪ ኃጢአትና አዘርየና ናፈፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።
መኑ ሰብ ዘየአዩ ወይረእያ ለሞት ወመኑ ዘያድና ለነፍሱ እምደሲዮን አይትየ ውእቱ ዘትጋ ሳይልገ አይትየ ውእቱ ዘትካት ሳይልከ እግዚኦ ወመኑ ዘያድኅና ለነፍሱ እምደሲኦል አይትየ ውእቱ ዘትካት ሳይልከ መኑ ሰብ ዘየአዩ ወይረእያ ለሞት ወመኑ ዘያድኅና ለነፍሱ እምደሲኦል አይትየ ውእቱ ዘትጋ ሳይልከ ሰብ ዘየአዩ ወይሬእያ ለሞት ወመኑ ዘያድኅና ለነፍሱ እምደሲኦል አይትየ ውእቱ ዘትካት ሳይልከ እግዚኦ ወመኑ ሰብ ዘየአዩ ወይሬእያ ለሞት ወመኑ ዘያድኅና ለነፍሱ እምደሲኦል አይትየ ውእቱ ዘትካት ሳይልከ እግዚኦ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ
ወልደ ክርስቶስ ኩሎ ጊዜ ነአ ወንጌለ መንግስቶ ጽድቆ ዘአፈየኒ አፈይኩከ አውሎጆች ርእስኦ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽን ክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 23 ካብ ቁፅሪ 1 ክሳብ 25 እቶም እተኣከቡ ኩላቶም ተንሲኦም ናብ ጲላጦስ ወሰድዎ። ንሳቶም ከዓ እዚ ንህዝብና ክስሕቶም ንቄሳር ግብሪ ከይግብሩ ከዓ ክኽልክሎም ርእሱ ክርስቶስ ንጉስ እየ ኢሉ እውን ክዛረቦም ከሎ ረኺብናዮ ኢሎም ክኸስዎ ጀመሩ። ጲላጦስ ከዓ ንስኻ ዶ ንጉስ ኣይሁድ ኢኻ ኢሉ ሓተቶ። ንሱ ድማ ንስኻ እኳ ትብል ኣለኻ ኢሉ መለሰሉ። ጲላጦስ ድማ ንሊቃውንቲ ካህናትን ነቶም ሰብን ኣብ ሰብኣይ እዚ ሓንቲ በደል እኳ ኣይረኸብኩን በሎም። ንሳቶም ግና ካብ ገሊላ ሕጁ ክሳዓብዚ ኣብ ዘላ ይሁዳ እናመሃረ ንህዝቢ የበዓድ ኣሎ ኢሎም እውን ወዓዩ። ጲላጦስ ከዓ ካብ ገሊላ ክብሉ ምስ ሰምዐ ገሊላዊ እንተኾይኑ ሓተተ። ካብ ግዝኣት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ። ንሱ እውን በታ ቅነቲኣ ኣብ ኢየሩሳሌም ነበረ። ሄሮድስ ንኢየሱስ ምስ ረኣዮ ብዛዕባኡ ብዙሕ ነገር ስለ ሰምዐ ካብ ነዊሕ ግዜ ሕጁ ክርእዮ ይደሊ ነበረ። ንሱ ዝገብሮ ተኣምራት እውን ክርኢ ይፅበ ነበረ እሞ ኣዝዩ ተሓጐሰ። ብናይ ብዙሕ ነገር ከዓ ሓተቶ። ንሱ ግና ሓንቲ እኳ ኣይመለሰሉን። ሊቃውንቲ ካህናትን ጸሓፍትን ከዓ ደው ኢሎም ኣበርቲዖም ይኸስዎ ነበሩ። ሄሮድስ ድማ ምስ ገላብኡ ኮይኑ ኣቃለሎ ኣላገጸሉን ብሪቕሪቕ ዝብል ክዳን ከዲኑ ከዓ ናብ ጲላጦስ መሊሱ ሰደዶ። ቀደም ጲላጦስን ሄሮድስን ጽልእ ነይሮምሲ በታ መዓልቲ እቲኣ ተፋቐሩ። ጲላጦስ ግና ንሊቃውንቲ ካህናትን ዓበይቲ ህዝብን ብሓባር ፀዊዑ ነሰብኣይ እዚ ንህዝቢ የስሕት ኣሎ ኢልኩም ናበይ ኣምፂኹሞ? እንሆ ኣብ ቅድሚኹም መርሚረዮስ በዚ ትኸስዎ ዘለኹም ነገር ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩን። ሄሮድስ እውን ከምኡ ንሱ መሊሱ ናባና ሰዲድዎ እዩ እሞ እንሆ ናብ ሞት ዘብፅሕ ነገር ሓንቲ እኳ ኣይገበረን። ደጊም ቀፂዐ ክፈትሖ እየ በሎም። ብበዓል ግና ሓደ እሱር ክፈትሓሎም ልማድ ነበረ። እቶም ህዝቢ ድማ ኩሎም ነዚ ንየው በሎ ንበርባን ደኣ ፍትሓልና ኢሎም ሓቢሮም ጨደሩ። በርባን ብምብዓድ ከተማን ብምቕታል ነፍስን ተኣሲሩ ዝነበረ እዩ። ጲላጦስ ድማ ንኢየሱስ ክሰደደልዩ ከም ብሓድሽ ተዛረቦም። ንሳቶም ግና ስቐሎ ኢሎም ጨደሩ። ሳልሳይ ግዜ ከዓ እንታይ ክፉእ ገበረ ንሞት ዝኸውን ምኽንያት ኣይረኸብኩሉን ቀፂዐ ግዳ ክፈትሖ በሎም። ንሳቶም ግና ኣዝዮም ዓዊሎም ክሰቕሎ ኣጽኒዖም ለመንዎ እሞ ቃሎም ሰዓረ። ጲላጦስ ድማ ልማንኦም ክኾነሎም ፈረደ። ነቲ ዝለመንዎ ብምብዓድን ብምቕታልን ተኣሲሩ ዝነበረ ፈትሓሎም። ንኢየሱስ ግና ንፍቓዶም ሓሊፉ ሃቦ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል نأمن موتو ونأمن تنسؤوتو ارقتو وسط سمايات نسيفو عبصوام مثل نفس صارقان
ለዘበንቲአነ ተሰቅለ ወሃመ ወሞተ ውእቱሰ አክተ ለርእሷ በእንተ አፍቅሮተ ሰብእ ሀደገ ለነ ማእተዎ ከመ ንትሎነይነ አሰረ ዚአሁ ነአምን ሞቶ ወነአምን ተንሥኦቶ ዕርገቶ ውስተ ሰማያት ንሴፎ አብጽሖ ምስለ ነፍሰ ጻድቃን ለዘበንቲአነ ተሰቅለ ወሃመ ወውእቱሰ አክተ ለርእሷ በእንተ አፍቅሮተ ሰብእ ሀደገ ለነ ማእተዎ ከመ ንትሎነይነ አሰረ ዚአሁ አሰረ ዚአሁ ሃሌሉያ አርገ እግዚአብሔር አርገ እግዚአብሔር በይባቤ በይባቤ ወእግዚእነ እግዚእነ በቃለ ቀርን በቃለ ቅርን ዘምሮ ዘምሩ ለአምላክነ ዘምሮ ለአምላክነ ዘምሩ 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 ለንጉሥነ ዘምሩ ለንጉሥነ ዘምሩ
ለአምላክ ዘምሩ ዘምሩ ለንጉሥነ ዘምሩ ዘምሩ
ለንጉሥ
ዘምሩ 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 ለንጉሥና ዘምሩ ለንጉሥና ዘምሩ ለንጉሥና ዘምሩ ለንጉሥና ዘምሩ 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 ለንጉሥና ዘምሩ ለንጉሥና ዘምሩ ለንጉሥና ዘምሩ ለንጉሥና ዘምሩ ዘምሩ
ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረይር ሀቅ ማእከለ ማእከለ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምቅድመ ትንሣኤሁ እሙታን ቅድመ ዕርገቱ ውስተ ሰማያት ኃይሉ ወምሕረቱ ያሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስተ
ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ያው ተሳለነ ስብሐት زيرتعم أملاك بكل انتخام نمسكنك علونا أو نخل تباب حيال زخون خاقويتا ناين قوم مسكانا نوفي الخالونا بعال بزوح مرت ناي نفسي فطريقة زخون خا أملاك قدمي مفتار عالم كابز تولد خان نمسكنك علونا قدسان وزعرف ناي بحتوك علي خان السخاب زي قارس مسكانا بحلوق سراويت ملايكتن تمسكني خاب بعد بيد زي تفتر كحوات فتر كان صوان قدسان زي تمرمري خا زي تف برهان ونا اتصفا كنا ناخا مسغانا كبرن قدسنا نقرب علونا او غيتا نحنا باروت خان صوم مسغانا نو في علونا الحزبي كعان ناخا يمسغ كافصم صقا وهاب صقا زخون كارس امرو نس فطر مزغب طبب ردا منفس قدام زبتم ممر قدسانين مسرت عالم زخون كا صلوت انتحال تقبل اولد وحدنا خان مسكنا لنا قدامي بخرنا بقان زمن صواعكا نعنا نقول زخونات كا صقا ذهب كان نسخا او نور زيبلو نصحبو صاصين قنقنين زي بلاشو هاب زلو نتم بفصم لبز امن خاتب الملائكه خمسكنهم زفتهم عالم كي تفطر زنبر زي تفعل ونابرانيخا نتابعنا زنبرة مزجز المطارق فقد بخبر خلنا كم عمص الماتم برهنا وصخنا كم تادين كاي وتبكنا كبرنا تعرف صخنا بمسكال كان بتعب سما يزل أب خارب كنا بوينجل مرحنا بنبيات ونزز كنا أملاك بعد غاي خزقرب كنا سلزق قويتان نحنا برد كان أخانا أملاكنا خنود السم زي مقراط كل ساعة كنا مسجن برهنا بنا حزب ون أخاي ودس ኢየሱስ ወድ እግዚአብሔር ምስና ይዘል ዓለም መንግስትኻ እዚ ምስጋና እዚ ንሳልሳይ ጊዜ ካብ አፍና ነቅርባለና ሁሉ ፍጥረት ድማ በመርዓድን በመንፈስ ፍርሃትን የመስግነካ አሎ ሁሉ ጊዜ ነፍዚ ዝፈርሖ ሁሉም ነፍሳት ጻድቃን በአኻ ጸኒዖም ዝነብሩ መናፍስቲ ዘምጽዎም ወሃይስቲ ማዕበላት ከባና ዝሓዳኻ ካብ ጥፋት ወደ ህይወት ዝኾንካና ንስኻ ኢኻ ናብቲ ዘለዓለም ተስፋ መድሕን ዝሓለወ ጸግዕውን መጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ከዓ ብጸጋ ተሕዊ ነቶም ኣብ ጽኑዕ መእሰርቲ ዘለዉ ከዓ ምስኣቶም እትነብር ካብ መእሰርቲ ሞ ዝፈታሕኻና ንምስኻን ንዘበኸዩን ዝናዝዞም ነቱ ዝጻመው ድማ ብመስቀሉ ዝበጅዎም
نتومع وزتوكلنا كل معات كوانا زملس زرحغن او قويتا نبياتن هوارياتن بحو نمسكنك عننا نودس نمسكن مالنا محضر هيوت منتي كنعرف بقاقا اميننا فقادقا እና ገበርና በትእዛዝኻ ከምንመላለስ ግበረና ወገይታን ሁሉ نعستون عبيتون محدارن هزون نقاسان نمقاسيون بمحرتك حلوم اسم زيا وقيتانا نملاكنا بروك من قستنا تخايوم كاف قدمي على مسقانا نعاب لا والد ومنفاس قدوس امكد ما على ما يزياني العالم ولا تولى لا يجزي عبير يهلو مثلك كتوه لعملك مدحان نفسنا زخون خان نزتي لوت نعخا نعم مسارات طباباتنا عقبة البابنا عين لبنا زبر خالنا سلمات اللونا نارحقها بناتخا امروز خفل خانا نسخاي خانتي تفعاز توفيناتي توات سب مسكال ودخاد حان خيو بزيت افق حدث خيو بتزاز خادم ما سحتات تفعانتي زتفقد لخيو بموت ودخون تواجه خيو اوغويتا من تزين احنا بارد قانا مسكنك كالونا كالونا لكان ملاكتي بزي قارب زغانا ماليت كل ساعة مسكون خايخا قويتا زاقاسي بعب كوديتن بمهليتن كل ساعة مسكون خا نايكور مسكانا خايو قدم زاقات نبرا ناتكا قل ناتكا مخرن ناتكا انطبب ناتكا مصحن زلا كايخا عالم كي تفتر مساغالو زغانا قوات بحر ساب نمد حامس قاد تقلصك قال كباروتات يا تحرز وصانا ودخان فقركان قويتانا إيس كروسوس يسلز قويتانا نحنا ورد كان ودسك كالونا نويدس
ካብ መዓምቕ ልቡና ንሳልሳይ ግዜ ውዳሴ ነቕርበልካ ኣሎና። ነፍሲ ትሑታት ዝርኢ ንጭነቕ መንፈስ ሸለል ዘይበለ ነቶም ዝተሰዱ ዝቅበሎም ዝረድኦም ነቶም ኣብ ረግረግ ሓጢኣት ተዋሒጦም ዝሳቀዩ መድሓኒ ንጦሞያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን ማሕደሪኦም ብጽድቂ ንዝጽውዖ ሰማዒ ንመበለት ኸዳኒ ንዝኽታማት ዝኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሓብተ ጸጋ ሃይልን ክትኸውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ ኦ ጎይታ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና። በኣናን ብፍቅር ወድኻ ጎይታና ኢየሱስ ብኡ ምስጋናን ጽንዓትን በእንቲአከ ወበእንተ ፍቁር ወልድከ እግዚእነ ኢየሱስ ዘወቱ ለከ ስብሐት ወሄዝ ለዓለመ ዓለም አሜን ልበልናዮ አሜን ኢሉ ይቀበለልና አሜን ለይበሉትም ላዋጋ አሜን ክብሉ የውዓልና እግዚአብሔር በምሕረት በቸርነቱ ይሓልወና በዓሉ ናይ ሰላም ናይ ደስታ ይግበረልና መድኃኒ ዓለም ክርስቶስ ዋሕስ ጠበቃ ይኹነና ካብ መከራ ስጋ ካብ መከራ ነፍሲ ይሰውረና ልዝዕለት ልዝሰዓት ይለብፅሐና አምላክ ለብርሃነ መስቀሉ በሰላም ይብፅሐና ዓድናም ሰላም ይግበረልና ልሎ ወሬ ሁሉ ውግእም ጦርነትም ሁሉ መከራም እግዚአብሔር በምሕረት በቸርነቱ የወግደልና ይኻልክለና በሰላም ብጥዕና ልሕደረና አምላክና በሰላም የውዕለና አቡነ ዘሰማያት ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንበደልና በደሎም ከም ዝሓደግናና በደልና ናበሳና እንደገልና ካብ ክፉ ኣድሕናና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኩኑ ፍትዋነ ወንጹሃነ ይረስየኒ ወይረሲክሙ ድልዋነ ለመንግሥተ ሰማያት እግዚኦ መሐረነ ክርስቶስ ንበል 12 ጊዜ በእንተ እግዝእትነ ማርያም ከማሁ ንበል 12 ጊዜ ኦ እግዚእ ኢየሱስ ክርስቶስ ስረይ ኃጢአቴ ወኃጢአተ ኩሉ ሕዝብ ከማይሰራ ኃጢአት እግዚአብሔር ይፍታ። እግዚአብሔር ይፍታ። እግዚአብሔር ይፍታ።
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነዚ ዘይተጠምቀ ዘውፅኡ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ክሃንፂም በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዓታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ክኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ኮንቲ ኮንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር በኣር ቤተ ክርስቲያን ንደገ ከተውፅኣካ እያ። ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትመግበውን ባዕዲ ግና ይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጋ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋእን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋእን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለዓለም ዓለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርስኻ ግዚኣን ቤተ ክርስቲያነይ ካንጻየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግስቲ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ክኾኒ፣ ኣብ ምድሪ ዝፈታሕካ ድማ ኣብ ሰማይ ተፈትሐ ክኾኒ ዝበልካ ንስኻ ኢኻ። ሰቡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብዓይ ብቓል ባሪኻም ብፍልጠትን ብዘይፍልጠትን ተበደሎ ጎይታን ዘመገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይንሕተት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥን በደለኛም ዝኾንኩ ብዓይ ብቓል ባሪኻውን ተፈትሑ ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም ንሕደገሎም። ንስኻ ለዋህ መፍቀር ሰቢኻ ኦ ጎይታ ተፈታሕና ናፃ ኦ ጎይታ ኦ እግዚኣብሔር ኦ ጎይታ ኩሉ ሓጢኣቶም ንሕደገሎም። ንስኻ ለዋህ መፍቀር ሰቢኻ
وإجابير أملاقنا بعلو زمحرات معد كازر حق محرات كاز بزح صادقنا عين باريا خاطئة تيسر اللي كلهم سوتنا نسمارت كون كبر نكمر جمنا دحنم وقويتا بن زاربن بن سرحم بن حسبن كلنا عخان تبدلنا كحدا قلنا سريلنا نحسيلنا يقرب لنا إجابير أملاقنا نسخالو وامفكر سبي خمو وقويتا تفتحنا الناس أزوج أنا نقبرنا نقول زخام فتحية محتياتنا يعني زخون كنا عين أقل قال خام فتحني وقويتا أعرف نفس أبونا أنطونيوس وقويتا نبص باباسنا بمكاري الذكرهم وأملاقنا نبزعمتات نوح زمانات بصدق بسلام حلوا لنا وقويتا نقول لما راح تنسوا سلطان بصدق بسلام حلوهم وقويتا لك أنا باباسات إني إبسكوباسات نقصاو سن دياقونات أنا قنش إسن أنببتن مزمران دناكلن منكوسات رد أنت أوارن نزيب لزن تاماتن سبوتن أنسن أرجوتن سناتن أبزا قدس بيت كريستيان كاك إمام نزلوا حزب خان كلهم ذكر بأمنة كرسس أصنع يوم وقوي تابقنا حيمانة صنيع من زمات بطاتنا نديتاتنا حواتنا نحتنا نذكرهم نفسهم من مس أبراهام من إسحاق إني أيقوبنا ندبر نانا ونكاب كل بدلين مرجمين كاب كحدتين كاب حسيقا من محل مو جازنا دحننا بخدتين برخصتين مسكعتين لوت حيمانة من بس أرماويان كام مصنبار دحننا وقوي تاببنا حيلين لبن مسو علن أمران هبنا كل ساعة كاب زفاتاتنا كل قبل سيطان كاب حجق سعنزل علم فسمنا كمن رح قبرنا وقويتا فقار كان دليت كان كل ساعة كم فسمها بنا سمناهم مش كلهم كل سنة سمايتاتنا مجلس سمايات أمس حفي وصحفلنا بقويتانا يذكر ساس مسؤول من فت كل سنة بس جانا نسلت أنا بوزل لك على من كل ساعة نزل علم أمين
بسم آبن والدن منفس قدسن حد أملاك منفس قدس باخب سماء سماوات وردو نزم سوات زللان قدسلان زعل زياخ نديت تفرح يا زاس عزياخ نديت تسمم يا سلام إزيابيهر مسايين مس كلكم من أنتو خلو بسمنام بفرهاتن قومون صليون هللويا ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዶናት ሙጋን በመንገርኪ አንቲ ውእቱ መሰበ ወርቅ ንጹሕ እንተ ውስቴታ መናው ህብስት ዘወረደ እምሰማያት ወበሕይወት ለኩሉ ዓለም ጎይታ ነዚ ቁርባን እዚ ንኣኻን ዘቕረቦን ምእንቶኦም ንዘምፅን ዘክር ንኩሎም ኣብ ሰማያት ዘሎ ዓስበ መሃቦም ብዝበለፀ ድማ በዛ ዓለ እዚኣ ናባኻ ንዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መበለት 2 ሳንቲም ከም ተቐበልካ ከምኡ ብዙሑን ውሑድን ሕቡእን ጎድን ዘቕርቡ ኮብ እናደለይ ዝህቦ ኣብ መሃኦም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስምካ ኣብ ምድሪ ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ዘለኹም ገጽካ ባይትምለስ ቆጢኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒን ኢኻ ሞሸላላ ኣይትበለኒ ኣውለጀ ችርዮስ ኢየሱስ ክርስቶስ ወዲ ህያው እግዚኣብሔር ኣገስ መንጠስ ፓልማ መጠን ዓላቲነኒ ኣሜን ክርስቶስ ኣምላኽና ዝህብስ እዚ ንስርጥ ሓጢኣት ዝብኻ ኸም ብሓቂ ብየማን ክዓተብ ብኢድካ እውን ባርኽ ብሓይልኻ ቀድስ መንፈስካ ኣጽንዕ ዝህብስ እዚ ንስርጥ ሓጢኣት ዝብኻ ይኹን ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ ናብ ውሽጢ መርከብ ንኣብርሃም ኣብ ርእሰ እምባ ንኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብዶራ ንኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስምካ ዘቕረቦ ናይ ሓጢ ባርያኾ ተቐበል መባእን ቁርባንን በጂ ሓጢኣት ይኹን በዚ ዓለም እዝን ብዝመፀን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለዓለም ዓለም እግዚአብሔር ይርአየኒ ዋልቦ ዘያጣኒ ውሰብሔረ ስዑር የሃድረኒ ወበማይ ዕረፍት ታጸነኒ
ميتع لنفسي ومرهني فنوت الزير بنت اسمزيعه امني هركو مايكل جلالته موت يفره لأكو يسمع أنت مثلي بترك وقستامك مانتو كسساني وسرايك ما أدى بقدمي بانصاريهم لليساك يوني سوائكني صنو ويروي مرتك تتلوني بكل موال هوتي كما تنبرني بيتو لنواه موائل سبحات لآب وولد ومنفس قدوس لعالم عالم آمين. او ክርስቶስ አምላኽና ናይ ብሓቂ ጎይታና ኣብቃና ነገሊላ ምፀውዖኻ መርዓ ዝኸርካ እሞ ዝባረካሎም ነቲ ናይ ወና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበንን ከምኡ ግበረ ሕጂ እውን ባርኮ ኣንፀሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን ወይን ደስታን ሓጎስን ምላእን ሰናይ ነገርን ህይወትን መድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ዘለዓለም ዓለም بحق سبز خونكا خاب كوردم كان الستيون صهون طعمن بركاتن يخون آمين. كلو زحزة እግዚአብሔር أملاخنا بروخيو آمين. بيتانا مدحنا يسوع كريستوس بروخيو آمين. نعمتنا عن من سهن زخنا منفس قدوس بروخيو آمين. زحزة እግዚአብሔር أملاخنا بروخيو آمين. بيتانا مدحنا يسوع كريستوس سوم بروخيو آمين. أنا عن من سهن زخنا منفس قدوس بروخيو آمين. على زخنا نسلس قدوس آب ولد منفس قدوس كبرن مسجانا نيجن لمن كوي قبال لمن كل سعان زل عالم عالم أبوتاتين حواتين مئنتين مئنت زمسوات زنصليو እግዚአብሔር ዝለመንካዮ ሁሉ ይስማዕኻ ናይቲ በኩሪ ክርስቶስ ካህናት ዝኾኑ ናይ መልከ ጼዴቅን አሮንን ዘካርያስን መስዋዕት ከም ዝተቀበለ መስዋዕትኻን ቁርባንኻን ይቀበለልኻ ንኩሎም እውን ኣብ ሰማይ ትነብር አቦና ጸልዩ بسمايات تنبر أبونا سمكا يقدس منقستها تمزا فقاركا خمتا بسماي كوم دمام دريخون على تنجرانا لهم هبنا نحن نزبدلنا بدلهم كم زحدقنا لهم بدلنا نوسانا دقلنا قلقفوا وادحنا النامبر فتنا يتتونا منقستن حيلن كبرين نزل عالمنا تكاين مأمين أوزت يا مريم كنا قدوس كبريا ملا سلامتا سلام لك اللهو لنا خدن قليخي يسقاخون دنقليخي عدي جابير صباحت بيتا سراوي سلام لك اللهو سغيك عبان السبرختيخي فرقر سغون برغي يوم التسقى جابير مساغيو أوفيس تدسولتي حتياتنا أخسر يلنا نفت ودخ يسوس كريستوس منتانا محرات لمن لنا أمين أو أبيك أسيس بقدس زارت كذكرني እግዚአብሔር ንኽነትኻ ይሓልዋ መስዋዕትኻን ቁርባንኻን እውን ብሩህ ገጽ ይቀበለልኻ ኦ ጎይታ ከተድሕነኒ ስመር ኦ ጎይታ ከድሕነኒ ስመር ኦ ጎይታ ከድሕነኒ ስመር ኦ ጎይታ ከድሕነኒ ስመር እግዚአብሔር ይፍታ حنساب أبزز لنا يو بفرحات እግዚአብሔር ጸጢልና ንቁም أحد
መንፈስ ቅዱስ ኩልክሙ አሕዛብ ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ለመዓለም አሜን ሃሌ ሃሌሉያ እግዚኦ በዛነነ ለኩልከሙ በዝገ አኩቶ
ريسنا يا تلا እግዚአብሔር መሃሪ ሰናይ ነገር ንዝገበረልና ይቅረ በሃሊ እግዚአብሔር አቡኡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖሎና ሰዊርናን ረዲእናን እዩ ሓሊውናን ኣቕሪቡናን ተቐቢሉናን እዩ ተማዕቂቡናን ኣጽኒዕናን ክሳዕዛ ሰዓት እዚኣውን ኣብፅሕና እዩ ሕጁን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክነ እግዚአብሔር ኩሉ ትሕዛቡን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ስለ ተቐበልካናን ስለ ዘቆብካናን ዘፅዓኻናን ክሳዕዛ ሰዓት እዚኣውን ስለ ዘብፅሓኻና ነመስግነካ ኣሎና እሱ ዋስተብቅኡ ከመ ይምሃረና እግዚአብሔር ወይዛል ላዕሌነ ወይትወከብ ጸሎቶ ስለተ እምነ ቅዱሳን ዮንቲያነ በዚሰኒ ኩሎ ጊዜ ይረስየነ ከመ ንንሳም ሱታፌ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልመነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን حبوهم كهرن زخلو كل قبر سيطان مخرخ فأسبات من لعل صلان أقويتا كبايرح كاب كله هزب خاونا رح كاب رياض قدوس بتاو زونا رح زطع من زحيشن أزلنا تمنهم كربيتن كل حال صلان كل سلطان ذهب كنا نسخا خم خاب كله خفا أدحنا بالها نمبرنا فتنا يتأتون حدا ودخا قويتنا أملخنا مدحنا يسكر ساس من تفقر سبيل بزوبرا محرتين رقتان مسخا معرم محوم زغنا منفذ قدسين مسجانا كبرن صنعات بؤزلك كلام من كل ساعة نزل عالم عالم تنسي مسلمان فسك بحدث كلون نحازة እግዚአብሔር አቡን ጎይታናን አምላክናን መድኃኒናን ኢየሱስ ክርስቶስ እንለምናለና ለለ ሁሉ ዝኾነት ሓንቲ ቅድስት ቤተ ክርስቲያን ምንትቶም መባእን መስዋዕትን ቀዳሚያትን አስራትን ናይ መዘከርታ ምስጋናን ብዙሑን ውሑዱን ሕውን ግህዱን ዘቕርቡ ሁሉ كهون عدلي وزهبون زي بلوم دليوتهم عم من قصص ما تقبل اللهم لكل جبري بركة سلطان زلوا جهر عملاكنا عيو
በእንተ ለያበውኡ መባ ከመ ባወሙ ለአብ ወተወከመ ባወነ ነአሐት ለነኒ ተወከመ ባወነ ወቁርባነነ ተንሥኡ ለጸሎት እግዚኦ ተዛለነ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ህብስቲ ንስኻ ኢኻ ምንቲ ድሕነት ዓለም ነብሪ ዘይምንውን መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ልምንን ንምሕፀንና ኣለና መፍቀር ሰብ ኣብዝናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ፅዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ፅዋዕ እዚ እውን ቀዱሶ ንክልቲኦም ኢና ንፀሃዮም ነዚ ህብስቲ እዚ ንፅፅቃኻ ከምውን ለውጦ ኣብዚ ፅዋዕ እዚ ጠኸደ ወይኑ ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሰማያዊ ዝኾነ ረቦኻን ምሳኻ ማዕረ ምሕወም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበሩ ፃሓሊ ዘንቢርና ኣለና እሞ ነዳዊ ምስጋኻ ከም ዝገነዙ ከማድያ ወሴፍኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ዘለዓለም ዓለም ትእዛዘ አበዊነ ሐዋርያት እያንብር ብእሲ ውስተ ልቡ ቂመ ወበቀለ ቅንዓተ ወጽላል አይለቢጹ ወይ ላይለመኑሂ ስግዱ ለእግዚአብሔር በፍርሃት እግዚኦ ሰግድ ወንትበሃከ ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕየዊትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣትካ መእሰርቲ ዝበተካ ቅዱሳን ንዝኾኑ ደቀ መዛሙርትኻን ንጹሃን ንዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቀበሉ ንዝሓደግካሎም ሓጢኣቶም ክሕደገሎም እዩ ንዘይሓደግካሎም ግና ሓጢኣቶም ይሕደገሎም እዩ እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትካ ኣብዚ ዓለም እዚ ሓጢኣት ክስተስርዩ ኩሉ ማእሰርቲ ዓመፃ እውን ክፈትሑ ከኣስሩ ንጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ ኦ መፍቀሬ ሰብ ካብ ምሕረትካ ንልምንን ንደልን ኣሎና ምንቲ እዞም ባረትካ ሰብኡትን ኣንስትን ኣቦታተይን ኣሕዋተይን ሓተይን ምሕንታይ ምእንቲ ድኹም ዝኾንኩ ኣገልገሊኻ እውን ኣብ ቅድሚ መሰዊዕኻ ርእሶም ኣድኒኖም ንዘለዉ ኩሎም ምእመናትን ንምንረካ ኣሎና መንገዲ ምሕረትካ ፅረገልና ኩሉ ማእሰር ሓጢኣት ቁረፀልና ኦ ጎይታና ፈሊጥና ብድፍረት ከይፈለጥና ብስሕተት بتنقول خوانا بخفاعات لبي بقبري خوانا بمزرع ويمكا فلتات بمسعان تبدلنا كان عيسى خام تفلتي خامو ولو وام افكار يسو قويتا كل فتراتنا حاتياتنا سريت هابنا باركنا قدسنا ناس عقبرنا نقلو هزم خاون فتحيون فرحات سمخامل عنا قدس فقاد خاب مفتسع معصنا عنا ولو قويتانا املاكنا مدحنا يسوع كريستوس نسخاي خامو مسغانا كبرنا اخانا قربالنا سمايا مزخونا هي ربخان مسخا معرن محوين مزخونا منفس قدس لمن كل ساعة نزل عالم عالم آمين بنت قدسات سلاماوي سلامنا سبقو كما እግዚአብሔር ያስተሳልመነ በሳይለ ዚአሁ አሜን ኪራይ ላይሾን እግዚኦ ተሳሃለነ
በእንተ ሃይማኖትን እናሰበኩ ከመ እግዚአብሔር ይሃበነ እንቲአሁ ሃይማኖተ በንጹህ ንቀ አሜን። ክራላይ ሲሆን እግዚኦ ተዛለነ እግዚአብሔር እስከ ፍጻሜነ በህብረተ መንፈስ ቅዱስ ይቀበነ አሜን። ክራላይ ሲሆን እግዚኦ ተዛለነ ነፍሳት እናሰበኩ ከመ እግዚአብሔር በኩሉ ምንዳቤነ ፍጻሜ ትዕግስት ይጸግወነ አሜን። ክራላይ ሲሆን እግዚኦ ተዛለነ ነቢያት ቅዱሳን እናሰበኩ ከመ እግዚአብሔር ምስሌሆሙ ይሆልቀነ አሜን። ክራላይ ሲሆን እግዚኦ ተዛለነ ላይካና ሰበኮ ከመ እግዚአብሔር ይሃበነ ናስምር በከመ እምንቱ አስመርዎ መክፈልቶሙ ይክፍለነ አሜን። ክራላይ ሲሆን እግዚኦ ተዛለነ ቅዱሳን ሰማዕታት ናሰበኮ ከመ እግዚአብሔር ይሃበነ ንፈጽም ጂሃ ግእዘ አሜን። ክራላይ ሲሆን እግዚኦ ተዛለነ በእንተ ርእሰ ሊቃነ ጳጳሳት አባ አንጦንዮስ ናሰበኮ ከመ እግዚአብሔር ያዕርፍ ነብሶ በሰላም ወበእንተ ጳጳስነ ናሰበኩ ከመ እግዚአብሔር ያቦ ዘእንበለ ነውር እስመ እምንቱ ቀዋሚሃ ለቤተ ክርስቲያን አሜን። ክራላይ ሲሆን እግዚኦ ተዛለነ በእንተ ቀሳውስት ናሰበኩ ከመ እግዚአብሔር ኢያሴስል እምኔሁ መንፈሰ ክህነት ጻሂቀ ወፍርሃተ ዚአሁ እስከ ፍጻሜ ይጸጉ ወጻመሆሙ ይትወከል አሜን። ክራላይ ሲሆን እግዚኦ ተዛለነ በእንተ ዲያቆናት ናሰበኩ ከመ እግዚአብሔር ያቦሙ ምርዋፀ ፍጹመ ይሩጹ በቅድስና አሜን። ክራላይ ሲሆን እግዚኦ ተዛለነ በእንተ ንፍቀ ዲያቆናት አናጉንስጢስ መዘምራን ናሰበኩ ከመ እግዚአብሔር ያቦሙ ጻይቃ ሃይማኖቶሙ ይፈጽሙ አሜን። ክራላይ ሲሆን እግዚኦ ተዛለነ በለታት ናሰበኩ ከመ እግዚአብሔር ይስማ ስእሎቶን ፈድፋደ ጸጋ መንፈስ ቅዱስ ይጸግዎን ውስተ አልባብ ይሆን ወይትወከብ ጻማሆን አሜን። ክራላይ ሲሆን እግዚኦ ተዛለነ ናሰበኩ ከመ እግዚአብሔር ያቦሙ አክሊለ ድንግልና ወይኩኑ ለእግዚአብሔር ውሉደ ወአዋልደ ወይትወከብ ጻማሆሙ አሜን። ክራላይ ሲሆን እግዚኦ ተዛለነ በእንተ መስተ አግሳን ናሰበኩ ከመ እግዚአብሔር ያቦሙ አስቦሙ በትዕግስት ሲንስኡ አሜን። ክራላይ ሲሆን እግዚኦ ተዛለነ ወመሃይምና ናሰበኩ ከመ እግዚአብሔር ያቦሙ ሃይማኖተ ፍጹመ በንጹህ ይቀቡ አሜን። ክራላይ ሲሆን እግዚኦ ተዛለነ ናሰበኩ ከመ እግዚአብሔር ያቦሙ መክፈልተ ሰናየ ጽበተ ዳግም ልደት ለስርየተ ኃጢአት በማኅተመ ቅድስት ሥላሴ ትሞሙ አሜን። ክራላይ ሲሆን እግዚኦ ተዛለነ እግዚአብሔር መርሐ ሀገርነ ናሰበኩ ከመ እግዚአብሔር ብዙ ሰላም ይጸጉ በመዋዕሊሁ አሜን። ስልጣናት ናሰበኩ ከመ እግዚአብሔር ጥበብ ፍርሃተ ዚአሁ ይሃቦሙ አሜን። ክራላይ ሲሆን እግዚኦ ተዛለነ ናሰበኩ ከመ እግዚአብሔር ያቅድም ሀልዮ ይሃሊ ለአሐዱ አሐዱ ጻይቆ ዘይሴኒ ወዘይሄይ አሜን። ክራላይ ሲሆን እግዚኦ ተዛለነ በባሕር ወየብስ ወበአየር ናሰበኩ ከመ እግዚአብሔር በየማነ ሣህል ይምርሖሙ ያግብኦሙ ሀበ ማኅደሪሆሙ በዳይና ወበሰላም አሜን። ክራላይ ሲሆን እግዚኦ ተዛለነ ሩባን ወጽሙዓን ናሰበኩ ከመ እግዚአብሔር ያቦሙ ሲሳዮሙ ዘለለ ዕለቱ በእንተ ሕዙናን ወትኩዛን ናሰበኩ ከመ እግዚአብሔር ይናዝዞሙ ፍጹመ አሜን። ክራላይ ሲሆን እግዚኦ ተዛለነ ናሰበኩ ከመ እግዚአብሔር ይፍትሖሙ ማሰሪሆሙ በእንተ ጽዋን ናሰበኩ ከመ እግዚአብሔር ይሚጦሙ በሰላም ውስተ ብሔሮሙ በእንተ ስዱዳን ናሰበኩ ከመ እግዚአብሔር ያቦሙ ትዕግስተ ወትምህርተ ሰናየ ወይጸጉ ጻማሆሙ ፍጹመ አሜን። ክራላይ ሲሆን እግዚኦ ተዛለነ በእንተ ሕሙማን ወድውያን ናሰበኩ ከመ እግዚአብሔር ፍጡነ ይፈውሶሙ ወይፌኑ ሳሂሎ ምሕረተ ላዕሌሆሙ አሜን። ክራላይ ሲሆን እግዚኦ ተዛለነ ናሰበኩ ከመ እግዚአብሔር ይጸግዎሙ መካነ ዕረፍት በእንተ እለ አበሱ አበዊነ ወአኀዊነ ናሰበኩ ከመ እግዚአብሔር ኢይትቀየሞሙ ናህየ ወሳሂተ ያቦሙ እምአቱ በእንተ ዝናማት ናሰበኩ ከመ እግዚአብሔር ይፈኑ ዝናመ ሀበ ዘይትፈቀድ መካን በእንተ ማያተ አፍላክ ናሰበኩ ከመ እግዚአብሔር ይምላ ሺያሆን እስከ መስፈርት ወአቅ መተ ፍሬ ምድር ናሰበኩ ከመ እግዚአብሔር ያባ ፍሬሃ ለምድር ለዘር ወለማዕረር ወለኩልነ እለ በጸሎት ንስእሎ ናሰበኩ በመንፈሰ ሰላም ይክድነነ ወይጸግወነ ወያብርአ ኢይንተ አልባቢነ ንቅረ ወንስአሎ ለእግዚአብሔር አምላክነ ከመ ትሰጢዎ ጸሎተነ ይትወከል አሜን። ክራላይ ሲሆን እግዚኦ ተዛለነ ንትነእሳ እንከ በመንፈስ ቅዱስ ከመ ለቦን ልንሃቅ በጸጋውን መካበስ መዚአሁ ንታነት በመሰረተ ነቢያት ወሐዋርያት ንቅረብ ወንስአሎ ለእግዚአብሔር አምላክነ ከመ ተሰጢዎ ጸሎተነ ይትወከፍ ለጸሎት
ለኩልከ መንፈስ ቅዱስ ዘሰለስቱ አሐዱ ወመንፈስ ቅዱስ እንተ ሰለስቱ አሐዱ
እግዚአብሔር አምላኽና ቀደም ብኢልያስ ባርያኻ ወዲ ነዊየ ቐጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቐጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍረስ መልኣኽ ናብኣትዩ ኣብ ቅድሚኣ ደው ኢሉ እምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺዩ ስኺ ካብ ኣንስቲ ብርኽቲ ኢኺ ናብ ክርስቶስ ወዲ ኽለምንልና ሓጢኣትና ክሓትከልና ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ተዘከረኒ በጸሎትከ ቅድስት እግዚአብሔር ስሉክ ለቀለበሎት ጸሎት እግዚአብሔር ቅዱስ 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 እግዚአብሔር ጸባኦት ፍጽም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሃት ወክብሪ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ክሳብ ተሓድሽ ምጽኣት ዝተፈለየ ይኹን። መልእኽቲ ሃዋርያ ጳውሎስ ናብ ሰብ ሮሜ ምዕራፍ 6 ካብ ፈቕዲ 1 ክሳብ 11 እሞኸ እንታይ ንበል? ጸጋ ምእንቲ ክበዝሕሲ ሓጢኣት እናገበርና ዶ ንንበር? ያ ኣይፋልናን ንሕና ካብ ሓጢኣት ተፈሊና እናበልናስ ከመይ ኢልና ደኣ ሕጂ ኣብ ሓጢኣት ክንነብር? ወይ እቶም ብክርስቶስ እተጠመቕና ዘበልና ኩላትና ብሞቱ ከም ዝተጠመቕና ዶ ኣይትፈልጡን ኢኹም? እምበኣር ከምቲ ክርስቶስ ብኽብሪ ኣቦ ካብ ምዉታን ዝተንስአ ከምኡ ኸዓ ንሕና ብሓዳስ ህይወት ምእንቲ ክንነብር
بتمكت مسؤو موتنا تقبرنا مسؤو حبيرنا انت دعا موتنا مسؤو حبيرنا كم نتسئ رقص ايو دقيمنا حقيات كي نقزا اتحادق سبنتنا مانتي كتقفئ التأرجيت سبنتنا مسؤو كم زتسأل نفلتينا كمي اتزموتا كموتات حراوت ايو نحنا مس كريستوس كاب موتنا مسؤو دما بهيوت كم ان نبر نأمنينا كمي اتي كموتات زتنسأ كريستوس مليسو كم زي موت نفلتينا دقي موت أبلع لي وسلطان يبلون بموتو حنسا نحوارو نحاجات إيوز موتا بهيوتو جنا نأملاخ إيوز نبر كمو دما نسخاتكم حاجات كي تقبرو كم زموتكم كريستوس إيوسس جنا نأملاخ هياو كم زخنا رؤسكم كتارو برختنا يا أبس أجانا يول حبتنا يمنفس قدوس أبرز هواريات أبصر هاجين قدس خمس وردة أبرزين أبرز كل خاتكم من عشفن دربين كويني ورد قدوس هواريا باولوس سناي الملك فوازيدويا زنسايك أكليل وصلي بنديانا يعدين نفساتنا ببزا ساهل ومهرته بأنت سمو قدوس سلام لكلكم سلام الفسد بركاته مسكولنا حزب كريستيان يكون رماي بيتروس معرف كلته فقري إسراح عليك صافت آمين نسهاتكم من نزيخم زتوعيكم كريستوس دما أسرو مأنتي كتسعبوا إلو مأنتاكم مكارا تقبل أرياوين أدقلكم نسوهات ياد آي قبرن حاسوتون أبقافو آي ترخبن مسترفو مليسو آي ترفن مكارا مس أتقبو كأنتي بكننا زفرد أملاك دا نغرو حليفة هاب إمبر آي فرارهن كابهات ياد رخيقنا بتصدقي مأنتي ختنبر نسو بعلو نهات يادنا بتي أب مسكر زتخشركر سبنتو تصورو بخشلو يخوم زهاويكم كما يكم أباقي تباريكم تفيئكم نبركم حجي قلنا نابتي قواساكم حلاوي نسخاتكم تماريسكم علىكم قدوس سلوس زهور لاويك كما يبرن بنت قدوسان هريان الرأيك ناززن بسائلك بنت قدوس زيو تسا
ለኩል ጊዜና ግብሮም ለሐዋርያት ጸሎቶም ወረከቶም ይሃሉ ምስለ ያድኅኖ ለብፁዕ ወቅዱስ አባ እንጦንስ ወኩልነ ህዝበ ክርስቲያን ለዓለም ዓለም። ግብረ ሐዋርያት ምዕራፍ 2 ካብ ቁፅሪ 22 ክሻብ 29 አቱም ሰብ እስራኤል ነዚ ቃል እዚ ስምዑ ከምቲ ባዕልኻትኩም ትፈልጥዎ ኢየሱስ ናዝራዊ በቲ አምላክ ብኡ ኣብ ማእኸልኩም ዝገበሮ ኃይልን ተኣምራትን ትምህርትን አምላክ ዝመስከረሉ ሰብኣይ ነበረ። ነዚ ከምቲ ምዱብ ምኽሪ አምላክናን ዘለዓለማዊ ፍልጠቱን ዝተወፈየ ኢየሱስ ብኢድ እቶም ህጊ ዘይብሎም ስቀልዎምን ቅተልዎምን ሞት ሒዙ ከጽንዖ ስለ ዘይከኣለ ከዓ አምላክ ካብ ማእሰር ሞት ፈቲሑ አተንስአ። ዳዊት ብዛዕባኡ ከምዚ ይብል እግዚአብሔር ኩሉ ሰዓት ኣብ ቅድመይ ርእዮ ንሱ በየማናይ ስለ ዘሎ ከዓ ኣይከናወፅን እየ። ልበይ ተሓጐሰ ልሳነይ ከዓ ዕልል በለት። ስጋይ ብተስፋ ክትነብር እያ ምክንያቱ ንነፍሰይ ኣብ ሲኦል ኣይትሓድጋን ኢኻ። ንቅዱስኻ ድማ ኣብ መቃብር ክብስብስ ኣይትገድፎን ኢኻ። ንስኻ መንገዲ ህይወትን ኣጥፍኸኒ ምሳይ ብምሕላውኻ ድማ ሓጐስ ከተጽግበኒ ኢኻ። መልአው ኣብየ ወተለዓለ ወተወሰከ ቃለ እግዚአብሔር ቅዱስ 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 አንተ አምላክ አብ ኀዝየ ኩሉ ቅዱስ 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 አንተ ወልድ ዋሕድ ዛንተ ቃለ ሕያው ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላክና መስዋዕት አቦና አብርሃም ተቀበልካ ክንዲ ይስሐቅ ወዱ በጃው ከም በግ ዓዳለኻ ዘውረድካሉ ወጎይታ ከምኡ መስዋዕትናን ዝመዓዛ ጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽሂ ጨና ሓጢኣትና ንጽሓን ክንኮን ግበረና። ኦ መፍቀር ሰብ ኣብ ቅድሚና ይጽናኻ ምስጋና ከነገልግል ዝበቓና ግበረና። በኩሉ ዘመን ህይወትና ብሓቂ ንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። ተስኡ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ክርስቲያን ክዝክራን ልምነካ ኣሎና። ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር እውን ቅንዕቲ ዝኾነ ጸልዩ። አሜን። ኦ ጎይታ ይቅረበለልና። ኦ ጎይታ ንብፁዕ ጳጳስና በመቀሬት ዘክሮም ኦ ጎይታ ሃይማኖቶም ቅኑዕ ዝኾነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኦ ጎይታ ነፍሲ አቡነ እንጦንዮስ ኣዕርፍ ኣብ መንግስተ ሰማይ ድማ ምስ ጻድቃን ኣሕድሮም ሓላው ከም ዘይብለን ኣባጊዕ ከይንኸውን መንጣሉ ተኽላውን ዲያብሎስ ከይበታትነና ካባና ዝተፈልዩ መናፍቃን ድማ ከይሳለቑና ኣብ ክንድኡ ሩሕሩሕን ሓላዊ ኣብ መንበሩ ንብረልና። ምእንቲ ርእሰ ሊቃነ ጳጳስና ኣባ አንጦንዮስ ነብሱ ክዕርፍ ምእንቲ ኤጲስቆጶሳትን ቀሳውስትን ዲያቆናትን ምእንቲ ሃይማኖቶም ቅኑዕ ዝኾኑ ኩሎም ክርስቲያንን ጸልዩ። አሜን። ወጎይታ ይቅበለና። ኦ ጎይታ ንማሕበርና ዘክሮምን ባርኮምን ቅድስትን ምጽትን ዝኾነት ብዘይምስንኻልን
بزي مقراصن فقارك قبر صقح عدلهم بقناة هايمانو زعرفوا بتاتنا نديتاتنا حواتنا نحاتنا نذكر بيت صلاتنا بيت نصنان بيت بركة دما قبرهم وقويتانا أنا نأقل قلقها مدحرنا نزمس تولدين صقحابنا ساعة مودات علم ما إلهاب منتي محبرنا حلوة كلنا نسأليو آمين وقويتا قبلنا وقويتا أملا غيتن سمو صلاة غيب بطنو بروخن قدسن سمكات صلوك سبات كاب كن مقص غير حقوز بغاقنا كل قزية فقار كاب زقبر برخات الفن عيلافاتن تلفيت عيلافاتن بروخات غنو بحد ودغا مسقانا سلطان بو مسؤون مسمن فز قدسن بو زلك كالمن كل سعن زل عالم عالم إحنا تلمنا لكي كبر السملاخي قدس كل قزية دنقلو لا يتعملاك عدو كرسوس داسي بالكي حكاتنا عرقلنا صلتنا نبل علينا فقر ودخي عرقلنا حقنا رهان زغنا كرسوس أولا أملاخنا زولد كلنا داسي بالكي داسي بالكي نفساتنا محرت قبرلنا حتياتنا كحرقلنا نبقيتانا لمنلنا آمين مريم قدسن نسيتن ولا يتعملاك داسي بالكي داسي بالكي دك سبت لمني حتياتنا كحد قلنا انا كرساس ودخل من لنا آمين بس زغون كون ستدنقل داسي بالكي داسي بالكي مارينا تمكعت زغون كي داسي بالكي داسي بالكي وانا اماني الاملاخنا زولد كلنا داسي بالكي داسي بالكي بقيتنا يس كرساس متعرق زغون كي محرات قرو حتياتنا من تحد قلنا خذكرنا لمنا كلنا ክርስቶስ ተንሥአ እሙታን ሞተ ወጌዶ ለሞት ለእለ ውስተ መቃብር ወበሕይወተ ዘለዓለም ዕረፍት ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወበሕይወተ ዘለዓለም ክርስቶስ ተንሥአ እሙታን ሞተ ወኬዶ ለሞት ለእለ ውስተ መቃብር ወበሕይወተ ዘለዓለም ስብሐት ለወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞ ዘትወልደ ማርያም እምቅድስት ትሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞ ለተጠምቀ ዮሐና ዘዊት አነነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞ ሙታን
አመሳልስት ዕለት አርገም በስብሐት ውስተ ሰማያት ወነበረ በየማናሁ ዳግመ ይመጽእ በስብሐት ይኮንን ሕያዋን ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ያው ተሳነነ ዘእግዚአብሔር ይሃሉ ምስሌክሙ ምስለ መንፈስከ ለአምላክነ ርቱ ይደሉ አጽንዑ ህሊና ልብክሙ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታባነ እግዚኦ ውስተ መንዙር እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ንዝነበረ ብርሃን ዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ ማዕነቂ ጸልማት ዘውፅአልካ ዘይረክብ ብርሃን ኣጸጎካና ንቶም በኣኻ እናኣምን ካብ መእሰርቲ ፈትሕኻ ብእምነት ከለልኻና ኩሉ ሳዕ ካብ ባሮትኻ ዘይርሕቕ ምስኣቶም ዝነብር ንታ ብምንፍራሕን ብምርዓድን እትልምኖ ነፍሲ ዘይጽነን
ቅድሚ ሓሳብ ኩሉ ዝፈልጥ ቅድሚ ሕሊና ከዓ ዝምርምር ከይለመናዮ ዝደለናዮ ፈሊጡ ብፍቃዱ ይህበና በዘይ ምጥርጣር ክንጽውዖ ከሎና ዝሰምዐና ዘይምርመር ብርሃን ንጉሥ ሰራዊት ሰማይ እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማይ እዩ ኦ ጎይታ ልመናኻ ንንምነካ ኣሎና ስምዐና ንኣኻ ነመስግንን ንኣኻ ንውድስን ንኣኻ ነባርኽን ኣሎና ብኣኻ ድማ ክንጸንዕ ብእምነት ዘይቋረጽ ቃል ሃበና ኦ ጎይታና ንሕና ባሮትኻ እናመስገንካ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንዓንካሳት እግሪ ንለምጻማት መንጽሒ ብሕማም ዝተታሕዙ መሐወይ ንጸማማት ፈውስ ኸንካዮም ንሞት ዘለፎ ንጸልማት ከኣሳቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘበርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስከያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ ዝሕና ባሮትካ ነውድሰካ ኣለና ጊዜ ነባኻ ነቕርባለና ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾነቶም ብኣኻ ዝኣምኑ ቅንዑልና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኹንካ ድማ ዓረቅካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም እንልምነካ ውናይ ንከሰስ ኣብ ግዜ ክሰሳብ ልዕሊ ጸላኢና ዳዕወት ይሃልወና ካብ ምትላት ጸላእ ክንሕሎ ዘየቋርጽ ጸሎት ሃበና ኦ ዘለኣምና ክስማዕ ንመበለት ኣጻናንዕ ዘኽታማትካ ተቐበል ብሓጢኣት ንርኮ ስብረትካ ንጽህን ዓሽ ኣለብን ጥፋኣት መለሳብ ቤት ማእሰርቱን ዘለው ኣድሕን ኦ ጎይታናን ኣምላኽናን ብሩኽ መንግስትናትካ እመን ኩሉና ጸግዑ ኹነና እስመለከ እግዚኦ አምላክነ መንግስት ብሩህ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ በኋላ አምላክ ረበለልና ጸሎትና ለመናና ዕጣንና መስዋዕትና ድማ ተቀበለልና ተቀቢልካ ድማ መዓዘ ቁርድ ምሕረት ዘውርድ መወዳእታና ጸቢቁ ድማ ገጽካ ዘር እግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዚ በሃገርናን ከባቢናን ከምኡን ኣብ ኩሉ ተፈላለየ ኩርናዓት ዓለም እንሪኦ ንሰምዖ ዘለና ውግእን ወረ ውግእን ድማ ሰብ ዝበልዕ ዘለሞ ይኣኽለኩም በለና ስኻ ቁረልና ምሕረትካ ውርደልና ቅዱስ እግዚአብሔር አምላክና በሕማም ዘለው ፈውሰልና በሐዘን ዘለው ጻናን ዓልና ጠምየም ዘለው ንስዓልና ብስጋ ነፍስ ተኣስር ፍትሐልና ፈሐዝበሉ ድማ አክበልና ኩሎም ወሊድና ንዕብዮም ዘለና ባረኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይተሃበና ቅዱስ እግዚአብሔር አምላክና ወፊሮም ዘለው ድሓን እትወልና ገሾም ዘለው ድማ ድሓን ምለሰልና ዝሃብካና ዕድመ ንጾም ንጸሎት ንስሓ ንቁርባን ንስነ ምግባር ክንበቃሉ ስኻ ሓግዘና እዚ ዕለት እዚ መድሕን ዓለም ተጸዋዕኻሉ ንዓና ህይወት ክትበና ኣብ መስቀል ተሰቐልካሉ ዕለት እሞ ንሕና ድማ ናባኻ ናብ ተበጃዊና ናባኻ ናብ ዋጋ ዝኸፈልካልና ናባኻ ህይወት ንዝሃብካና ዝጥምታ ዓይንትን
ዘሰብህ ለአእምሮን ዓድለና ህፃን ይዕብየልና ወለዳ ዓቅበልና ብሩኽን ቅዱስን ግበረልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካይ ቅድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ'ውን ኣብ ምድሪ ይኹን ናይ ዕለት እንጀራና ሃበና ንሕናን ዝበደሉና በደሎም ከም ተዓደግናሎም በደልና ክደገና ሕደገልና ካብ ኩሉ ዓድነና እምበር ኣብ ፈተና ይትትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እገብርለኩም ሕሊናኺ ድንግል ኢኺ ሥጋኹ ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም እለካ ኣለኹ ንጽሬኻ ብርስቲ ብርኽቲ ኢኺ ፍረኸት ዝኸውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢአትና ሓገልና ናብ ፍቁር ወልድኺ ኢየሱስ ክርስቶስ ጌታና ምሕረት ለምነልና أنزل آدم ميزيس بسعزنا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግና ይረአዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ይሰምዑን ናታትኩም ግና ዝርእያ ዘሎ አንትኹም ንሰምዓ ዘሎ ኣእዛንኩም ጻንጽዮን ዘሎ ከም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ቡቕዓት ግበረና ወንጌል ቅዱስ ولم أدز بعد إمتوني عروني
አናቅጸ ጽድቅ ውስቴቶን ወእግነይ ለእግዚአብሔር ወለሞት ባሕቱ ይመጥወኒ አርሁ ሊተ አናቅጸ ጽድቅ ይባ ውስቴቶን ወእግነይ ለእግዚአብሔር ወለሞት ባሕቱ ይመጥወኒ አርሁ ሊተ አናቅጸ ጽድቅ ውስቴቶን ወእግነይ ለእግዚአብሔር ባሕቱ ይመጥወኒ አርሁ ሊተ አናቅጸ ጽድቅ ይባ ውስቴቶን ወእግነይ ለእግዚአብሔር ልዑል እግዚአብሔር ብኩሉ መንፈሳዊ በረኸት ንኹልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በብግዚእን በፍስሓትን ፍርሃትን ብምስጋን ብፍርሃትን ዘመስግንዎ መላእክቲ ሕብረት ዘለዎ ይግበረልና ለምን ኩሉ ሰዓት ዘለዓለም ዓለም አሜን። ኦ እግዚአብሔር አምላኽናን መድሓኒናን መፍቀር ሰብ ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም መፍቀር ሰብ ክሳዕ ወሰን ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘለዎ ኩሉ ደውየን ኩሉ ሕማምን ክሕውን ካብ ዓለም ኣቐዲም ዝረመረሕ ሕሙም ምስርካን ዝለኣካዮም ንስኻኻ ሕጂኻ ጎይታና ኣምላኽናን ብርሃንካን ጽድቅኻን ላኸልና ናይ ልብናን ናሒናን ዓይንታ ኣብርሃልና ቃል ቅዱስ ወንጀልካ ብጥብዓት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ ሓደ 30 60 ይሰናፍር ኣብ ሂወትና ክፈሪ ባረኸና ናይ ህዝብኻ ኣበሳ ክትሓድግን መንግስተ ሰማያቱን ተዳለና ንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ አመስግን ወልድ ዋሕድ ጎይታና መድሓናን ኢየሱስ ክርስቶስ እውን ብሩኽ እዩ ወልድ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ
ክርስቶስ እግዚአብሔር ምስለ ኩልክሙ ዮሐንስ ቃለ ወልደ ተፈስሑ በእግዚአብሔር ዘርዳን ወይቡ ለአምላክ ያዕቆብ ንስኡ መዝሙረ ዋው ገበሮ መዝሙረ ዋዝ ዘምስለ መሰንቆ ትምህርቱን ለመስማዕ እግዚአብሔር ልቦናና ይክፈተልና በምሕረቱ ብቸርነቱ ይሓልወና ብሰላም ለሕደረ አምላክ ሰላም ይውዕለና መድኃኒያነ ክርስቶስ በረከቱ ረድኤቱ ይሕድረልና አቡነ ዘበሰማያት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፍቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በሰላም ቅዱስ ገብረ መልአክ ኦ እግዝእትየ ማርያም ሰላም ለኪ ድንግል ምንናኪ ወድንግል ብስጋኪ በእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሳሊ ወጸሊ ምሕረት በእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ወንጌለ መንግሥቶ ወጽድቆ ዘአፈየኒ አፈይኩከ መንግሥተ ሰማያት ቀሪባላሞ እመኑ ተነስሑ። እዚ ቃል እዚ ናይ ጐይታናን መድሓናን ኢየሱስ ክርስቶስ እዩ። ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 12 ካብ ቁፅሪ 1 ክሳብ 8 ሽዑ ኢየሱስ 6 መዓልቲ ቅድሚ ፋሲጋ ናብታ ንሱ ካብ ሞታት ዘተንስኦ አልዓዛር ዘለዋ ናብ ቢታንያ መፀ። ኣብኣ ኸዓ ድራር ገበረሉ ማርታ እውን ተገልግል ነበረት። ካብቶም መቃምጡ ሓደ ኸዓ አልዓዛር እዩ።
ማርያም ድማ ሓደ ነጥሪ ብዙሕ ዝዋግኡ ቁዱይ ቅብኢ ጽሩይ ናርዶስ ወሲዳ ብኡ ጌራ ኣእጋር ኢየሱስ ለኸየት ብፀጉሪ ርእሳ እውን ደረዘቶ እታ ቤት ከዓ ብመዓዛት ቅዱስ ቅብኢ መልአት ካብቶም ደቀ መዛሙርቱ ሓደ እቲ ኸትሕዞ ዝደሊ ዘለዎ ይሁዳ ኣስቆሮታዊ ወዲ ስምዖን ግና እዚ ቅዱይ ቅብኢ እዚ ከማይ ግዳን 300 ድሪም ተሸይጡስ ንድኻታ ዘይወሃብ በለ እዚ ዝበለ ሰራቂ ስለ ዝኾነ እዩ እምበር ንድኻታ ተሓሊሎም ኣይኮነን ማህፉዳ ምስኡ ነበረ ካብቲ ኣብኡ ዝኣተወ እውን የልዕል ነበረ ስለዚ ኢየሱስ ድኻታሲ ኩሉ ሳዕ ምሳኻትኩም ኣለዉ ንዓይ ግና ኩሉ ሳዕ ኣይትረኽቡንን ኢኹም እሞ ንመዓልቲ ቀብረይ ሓልያቶ እያ ሕደጋ በለ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ካለ ቅዱስ ወንጌል ቀዳሚኡ ቃል ውእቱ ቃል እግዚአብሔር ውእቱ ቃል ሥጋ ላዕሌነ ወሪነ ስብሐቲሁ ከመ ስብሐት አሐዱ ባሕር ቃለ አብያው ማየዊ ቃለ እግዚአብሔር ተንሥአ ወሥጋሆኒ ማሰነ ንዑሰ ክርስቲያን እግዚአብሔር አምላኽና ብዘይትመርፀን ብምፍቃርካ ንሓደ ወድኻ ተፈበጊዕ ናባኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍር ቁርባን ኣብ እንቐርበሉ ግዜ ብሓጢኣት እንድሕሪት ከይንምለስ ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ራኸን ልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና ንምድሓና ንምድምሳስ በደልናን ብዛልነት ሰራሕነ ምስስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ካብረራኻን ልምን እንደሉና ኣሎና ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አሃቲ ቅድስት ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት
ኩልክሙ ምስለ ወካዕበነ አስተበቁ ዘኩሎ ይእዜ ረሃብ ለጊዜው መድኃኒነ ኢየሱስ ክርስቶስ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ እንጦንስ ወዋይለ ሰላም እስከ ይፈጽመው ኩሎ ዘይታመነው ለስመ ተክህነት ወለጸጋ ይጸጉ እግዚአብሔር አምላክነ ጸልዩ በእንተ ቅዱስ አባ እንጦንዮስ ፓትርያርክ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ የርዲ በመንበሩ ዘሃገር አባይ ኤርትራ ወዲህ በርእሰ ሀገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምናሎና ኦ መፍቀር ሰብ ካብረራኻን ልምን እንደሉናሎና ኦ ጎይታ ንማሕበርና ዘክርሞ ባርኮ ጸልዩ ባበዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስትን እትን ፍቃድካ ገብሩናትካ ኮኑ ፀጋኻ ቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባረትካ ኻዋና እንድሓር ንዝመፅን ንዘለዓለም ሰናይ ሞዕል ሃብ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹን ቅዱስን ስምካ ጸሉ ኩሎም ካብ ቅድም ገጻ ይርሓቑ ህዝብኻ ግና ببركة ألفين آلاف فقار كاب زغور ببركة ألفين آلافات تلفيت آلافات بروخات غونو بحد ود خامس ونمس منفس قدسن مسجانا صنعتم بوزل لك من كل ساعة نزل عالم عالم كلنا بتبب እግዚአብሔር ጸሎተ ሃይማኖት አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ
ወነአምን ባዶ ጊዜ ኢየሱስ ክርስቶስ በላ ወዘብሉም ቅድመ ፈጠራንም ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ዋቆ ዘተገብረ ዘሩይ ምስለ አብ በመለኮቱ ማርያም ቅድስት ድንግል ከሆነ ብእሴ ወተሰቅለ በእንቲአነ መዋዕለ ጲላጦስ ጴንጤናዊ አመ ሞተ ወተቀበረ ወትንሣኤ እሙታን አመ ሣድስት ዕለት በከመ ጽሑፍ ዘቅዱሳት መጻሕፍት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግም ይመጽእ በስብሐት ይኰንነ ሕያዋነ ሙታን ወአብሎ ማእከለ መንግሥቱ ወነአምን በመንፈስ ቅዱስ እግዚእ ማሕየዊ ወነአምን ንሰግድ ወንሰብሖ ምስለ አብ ወወልድ ዘነበበ በነቢያት ወነአምን በአሐቲ ቅድስት ቤተ ክርስቲያን ወነአምን በአሐቲ ጥምቀተ ሥርዓተ ኃጢአት ወንዜፎ ትንሣኤ ሙታን ወሕይወተ ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግን ኣይቕረብ ንሰይጣን ሰራዊትን ብተዳሎ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልንኡ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹሕ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ምቕባልኩም ሓላፍነት የብለይን ብንጽህና ኮንኩም ተዘይቀረብኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹሕ እየ እመቦ ዘስተሃቀረ ዘንተ ቃለ ቀሲስ አው ዘሰሓቀ ወዘተናገረ አው ዘቆመ በእከይ ውስተ ቤተ ክርስቲያን ለያዕምር ወይጠይቅ ከም አምኦ ለእግዚእነ ኢየሱስ ክርስቶስ ወአንሰ ሐሳሃ ላዕሌሁ ህየንተ ቡራኬ መርገመ ወህየንተ ስርየተ ኃጢአት እሳተ ገሃነም ይረክብ ማህበ እግዚአብሔር ኦ ጐይታይን አምላክ ገይን ገባር ስርዓትን ዋብ ሰላምን ፍቕርን ኩፍዕልናን ቅምን ቅንዓትን ስጋው ፍትወትን ኣርሐቐለይ ፍቕርን ሰላምን ብዘሎ ዘመን ብሰናይ ናብርኦም ብዘስመሩኻ ቅዱሳን ኣገልገልትኻ ውፅምበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ እዮም ንስኻ ኢኻ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ብዘይጥፍኣት ዝፈጠርካዮ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ብምጻህያ ወድኻ ብጎይታናን መድሓናን ኢየሱስ ክርስቶስ ዘጥፍኣኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ፍቕርን ሰላምን ይኹን ናበሉ ብኣ ዘመስግኑኻ ስብሐት
በሰማያት ለእግዚአብሔር በሰማያት በምድር ስምረቱ ጎይታ ኣብ ልቢ ኩላትና ስምረት ካመላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕስም ምግባርን ሞት ካብ ተምፅም ዝካረእ ከውን አንጽሃና ንኹልና እውን ብመንፈሳውክን ምስዓምክን ሓድሕድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምአ ይቅረበሉልና መስመራብትና ናይቅረታ ሰላምታ ንለዋወጥ بزي فردي كاب سقاخان دمكان وهبت كان كنقبل هبنا نساخ عاموز زي بالله سماويتيا بقويتانا بإيسوس كريستوس مسؤول مس منفس قدسن مسقانان سلطان بأذلك كالم من كل ساعة نزل عالم عالم آمين قدوس ديس قروز درسون هاي قربان مسقانا صلاتون برخاتون مس باباسنا مصر سليكا باساتنا عارف ابنا انطونيوس مس باباسنا بمكاريوس نخلنا حزب مس كلنا حزب كريستيان نخلنا هاجرنا اترا بسلام برديتن يحلوا لنا اجزي ابويا مثل كل مثل بركاتن رديتن امسانا قداسينا قداسي ملاك كم تقبلك تقبللنا مسوعتنا مسوعة قداموت كم استمركا سمرلنا ثاني عبيلنا ولد عقبلنا برخون قدسن قبرلنا بسمايات نبرابنا سمكاي قدس قدس
በደሎ ከም ተሓደግናሎም በደልና ናብሰና ንኽደገልና ካብ ክፉ ኣድሕነና እምበር ኣብ ፈተና ኣይትእትወና መንግስትን ሓይልን ክብርን ዘላለም ናትና እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ንስት ደስ ይበልኪ ኃጢአትና ከሓድገልና ናብ ክቡር ወድኺ ኢየሱስ ክርስቶስ ንሳና ምሕረት ለምንና አሜን። እምቀድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለም ቅድመ ወጋሕታን ጽባሕን ቅድመ መዓልትን መይትን መላእክቱን ከይተፈጥሩ እግዚአብሔር ኣብ መንግሥቱ ኣሎ። ሰማያት ከይተረበ ገጽ ምድሪ ከይተረኣያ ሓመልማላት ከይበቐሉ እግዚአብሔር ኣብ መንግሥቱ ኣሎ። ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥቱ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ። ንኣዳም ብኣርኣዩን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ኣሎ። ስብሓት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ሄረዲ በመንበሩ ወብፁዕ ሊቀ ጳጳሳት አባ መቃርዮን ዘያኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ስሉስ ቅዱስ አብ ወወልድ ወመንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረከት ሰማያውያንን ምድራውያን ባርክ። ጸጋ መንፈስ ቅዱስ ናባና ለኣኽ ናይ ቅድስት ቤተ ክርስቲያንኻ ኣፍ ደጌታት ብምሕረትን ብሃይማኖትን ከም ዝርሕቡ ግበረልና። እምነት ቅድስቲ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና።
ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓውዮም እሞ ፈውሶም መገሻ ንዝኸዱ ኣቦታትናን ኣሕዋትናን ምርሐዮም እሞ ብሰላም ብጥዕና ናብ ቦቶም ምለሶም ነፋሳት ሰማይን ዝናማትን ባርክ ከም መጠን ጸጋ ናይዛ ዓመት እዚኣ ፍረ ምድሪ እውን ባርኽ ኣብ ገጸ ምድሪ ከዓ ዘወትር ሓጎስን ተድላ ግበረልና ሰላምኻ አጽንዐልና ሁሉ ጊዜ ንዓኻ ሰናይ ነገር ክሕስቡ ልቢ ጽኑዓት ሃያላን ዝኾኑ ምለስ ኩሉ ሰዓብ ቅድስት ቤተ ክርስቲያንኻ ንዝእከቡ ሊቃውንቲ ቤተ ክርስቲያን ሰላምሃ ኦ ኣምላክና ንነፍሲ ወከፍ ብስሞም ኣብ ቅድሚ ሃያላት ዝኾኑ ሰላም ኣብዝሐሎም ብቕኑዕ ሃይማኖት ኮይኖም ንዝሞቱን ዝዓረፉን ነፍሳት ኣቦታትናን ኣሕዋትናን ኣሓትናን ኣዕርፍ ክርስቶስ ኣምላክና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባት ባቑሑ ቤተ ክርስቲያን ንዝሓልዩ ባርኽ ኦ ክርስቶስ ኣምላክና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሉ ራሕርሐሎም ኣብ ቅድሚ መፍርሕን መደንገፅን መንበርኻ ምጽዋት ንዘቐረቡ ኩሎም ተቐበሎም ንዝተጨነቐ ሰብነት ኩሉ ሓጉስ ብጽኑዕ ማሰርቲ ዝተኣሰሩን ኣብ ስደት ኣብ ምርኮን ዘለውን بمرير مجزعتي نزتا زحزون أملاكنا بمحرت خاد حنوم ومغرنا يسوع كريستوس نباخام نصلي له جزيان كنذكرهم نزعززنا كلهم مع سماعت من قستخذكرهم آمين ناين حتاتنا بارهون ذكرني وهوي تخازفنا حزب خاد حن رستنا بارك نزر على محل ومع يوم مهرم وجزيو وتسالمو لليكان باباسات episkoposat قساوست ودياقونات وكلهم حزب كريستيان سماء يسمع مدرون صلت بالمسرتات حنزوني دنقصو لا تنبروا تنسئوا بفقاد أبو ورد أماريام تانقد برنس دنقلنا اكزيابيهر تولد أمرات ملكتو أبدن بانسسات نبرة قص برخت نكسنة تقبل كبعات باتادي مقبلنا دلي كم سعنات بغيب قات ملالسة كم سبت رعية ببنو اشتعبية أب 3 عامات أبير دانوس تتأم سام كسوم أبرخ حادرة بديابلو استفتنا بحيل ملكوتو نقزازة المسعرة تشتوا تقبلوا قدوس قدوس እግዚአብሔር ጸባኦት ፍጹም ምሉእ ሰማያት ቅድሳት ስብሐቲከ እግዚአብሔር በሰለስተነቱ ቅዱስ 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 እዩ ንጉስ ክነሱ ከም ግዙእ ትሕትኡና አውርአየ ተዘከረና እግዚኦ በውስተ መንግሥትከ በከመ ተዘከርኩ ለፈያታዊ ዘይማን እንዛሎከ ዲበ ዕፀ መስቀል ትንሰብ ዝፈጠረ
نأدم كبعرض حاتيات مثنا سخوص أداون مكرا مسكال زرقح أنسي دويك مكساوس ليليت انت باتي أما يا قب ونسى هبست بأدويه قدوسات وبصوات لنور كما زتو نبابو تمتا أمسجنة بارخة قرسون نتومناتو قدسان دك مزامرتو نصحان هوارياتو نحبهم إذا بسزي نحرقت حاتيات من انتاخهم زقر السقايو انكبوا العوبلا حوسك أمسجنة بارخمو نتومناتو قدسان دك مزامرتو نصحان هوارياتو نهابهم إذا بس إذا صوع زي نبجاب زحات مأنتاخم زفسس دمئيو إلى هابو سرايت ملاختي بمفرهم بمرعاد زقوم لنعو أما الجابع يقوموا أبعن صيت سقلوا بمسمار شنكروا رأس ببتر وقعوا قلنا بخينات وقعوا نتن إسرائيل نسب عيني كاب حد من ما أنت عزستي من اسم محمد كربن تحوس عستيوا زي موت موتا نموت كسر متا كم تبقى كده نبوتات نازة تسوم نموتات كتنس موتها
ኣብቲ መስቀል ኣውረድዎ ብወፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታን ተፈሊጡ ተንስአ ናብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ፅርሐ ጽዮን ከዓ ተራእዮም ወበኣርብዓ ዕለት ኣመያኣርግ ሰማየ ኣዘዞሙ እንዘይብል ጽንሁ ተስፋሁ ለኣብ በርብዓ መዓልቲ ንሰማይ ኣብ ዝዓረገሉ ናይ ኣብ ተስፋ ተጸበይል ኣዘዞም ኣብ 50 መዓልቲ መንፈስ ቅዱስ ከማላል ተሓዊሰ ደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስትዝን ናብዚ ጽዋዕዝን ከምኣቶም ትቅዱስ መንፈስ ስደድ ናይ ጎይታናን መድሓናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዐ ደመይ ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር ኢልካ ከም ተዛረብካ አሜን እግዚኦ ማከነ እግዚኦ ተሳሃለን በኩሉ ልብ ናስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልደ ትውልድ ንኩሉ ህዝቢ ኻንሂው ንዘለዓለም ንህይወትን ካብ ርስ ሓጢኣትናት ንምፅሃን ክኾኖም ሓደ ገር ክሃቦም ሃበ ይበር በዘዚአከ መንፈስ ቅዱስ በዝቶ መብከነ ለኩሉ ዓለም ዘለኩሉ ዓለም ለዓለም ዓለም ወለዓለም ከስሙ ለእግዚአብሔር ብሩክ
ዘይመጽእ ስብሐቲሁ ይኩን መንፈስ ቅዱስ ለኩል አይቴ ብሔራ ለጥበብ ዋይቴ ማሂደራ ዋይቴ ደወላ ወባይቴ ተረክበ አሰረፍኖታ ባሕሪ ተሳጊሩ ብቀይሕ ወርቂ መንተሸጣ ልዕሊ ደመናት ደይቡ ዘውረቐ ዳኸመን እዩ ምዋቲ ሰብ መገዳ ይፈልጣን እዩ ኣብ ባሕሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዘ ጥረይ ምስ እግዚኣብሔር ተዓራረኹ ንዓፀሉ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳኸም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልዱ ናብ ነብሲ ጻድቃን ትመሓላለፍ ንሳ ካብ ክቡር ዕንቁ ትበልፅ ኩሉ ክብሪ ኣይመዛዘናን እዩ ምክርን ትእዛዝን ናታ እዩ ፅንዓት ንኣእምሮ እውን ናታ እዩ ነገሳት ብኣ ይነግሱ ሓያላት እውን ብኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንቲ በኣ ርስቲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓዝ ደልዩ ከዓ መጎስ ይረኽቡ ኣብ መገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ትኽበቡን ንመዛግብቶም ተድላ ክትመልእን እውን ብኣሰር ፅድቂ ትመላለስ እቲ ንኩሉ ዝፈልጣ ንሱ ይፈልጥ እቲ ንኩሉ ዝምርምር ንሱ መገዲ ኣቕንዐ ንሱ ኒኣይ ቆፈታዊ ንእስራኤል ቅዱስን ሃቦ
بدحرزي عم مدر ترأيت كم سوون تملالست إنهون جزء رأسها بيتها نسأت شوعت عنو داخل قمات سبحت حردت ناجزء رأسها ويني أبجن عزللت مع الداون السنادت نعجل قلتها بنوح سبكت في التزي بقولوا نبي يلقس النبلت لآخر ناتهم عمرز قدر لهم كعب السيب العو وينهم ستيودون كرن حديكم بهوت نبر النبلت سوعت طباب زي تبع لقنا بتبحات سقعو تبجونا بمساعد دمو تشات أنان نزل عالم نمنقصو زحرينا مدحانينا ايو وحريا لمنقصو لا عالم صليوا أبونا زبسمعات يتكنس سمك تمتع منقستك ويكون قعدك سماي كما هو بمن سيساينا زلنا عبنا يوم ادقلنا عبسانا وققاينا كمن انني ندق لزعب زلنا إذا بان زيو الزمان على ووالعان ام كله مزيان من قصد عالم بقم مرتك أملاقنا وعقوبك معبسان بقم مردك أملاقنا وعقوبك معبسان بقم مردك أملاقنا بقم سراويت ملايكتو لمن عليه عالم يقومو كدميو لمن عليه عالم ونبصر قد ما قصوا لمن عنده عالم بامين زياو لكريستوس مكواننت لتقوموا عتيتو رسكمو يمصابو كنحقوس بعينتنا نرأيو بدونا ونطبحيو سقعو نزهب السزي حدا يكون دمو نابزس وأزيف ساس ناب يفساس
ካባና ንሓደኳ ነዚ ህብስቲ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነፅዋዕ እዚ እውን ክሰቲ ከሎ ካባና ንሓደኳ ብዘይ ስጋን መንፈስን ደም ጥራሕ ከም ሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ በኣብ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርዛሓ ግዚኣን ቤተ ክርስቲያን ናይ ካህንፃይ ናይ ሰላፍ ደገታት ከጥፈዋን ከናውፅዋን ኣይኽእሉን እዮም መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርከ ኣብ ሰማይ ተኣስረ ኮነ ኣብ ምድሪ ፈትሐከ ድማ ኣብ ሰማይ ተፈትሐ ኮነ ዝበልካ ንስኻ ኢኻ ሰቡእትን ኣንስትን እምበራትኩም ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻም ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሕቲ ባሪኻ ፍትሐኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻውን ዝተፈትሑ ይኹኑ ኦም ሓደ ባዕሉ ዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባረትካ ንስሖም ተቐበል ናይ ዘለኣለሙ ትብራንካ እውን ኣምርሃሎም ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና ባዕሉ ዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኹሎም ሰብኡትን ኣንስትን ባረትካ እውን ካብ በደልን ካብ መርገምን ኣድሕኖም ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጐይታ ተፈትሐና ነፃ ዝወፃናን ግበረና ንኹሉ ዝኻን ፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻን ፍትሐኒ ኦ ጐይታ ኣዕረፍ ነብሲ ኣቡነ እንጦንዮስ ምፁእ ጳጳስና ብመቃርየት ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጐይታ ንኹሎም መራሕትን ሰበስልጣንን ብቅዱስ ስምካ ብጽድቅን ብሰላምን ሓልዎም ኦ ጐይታን ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ካብ ቆይሞም ንዘለዉ ህዝባን ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጐይታ ብቑኑዕ ሃይማኖት ጸኒዖም ንዝመቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶምን ምስ ኣብርሃምን ይስሐቅን ያዕቆብን ብርንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካሓጥን ለወጥቲ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ኦ ጐይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለዓለም ፈጺምና ከም እንርሕቕ ግበረና ኦ ጐይታ ፍቓድካን ድሌትካን ኩሉ ሰዓ ክምፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፅሓፈልና ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓ ንዘለዓለም ዓለም ግእዝ ናብ ግእዝ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ بعين محرتك نصرني نصر ساعة لك دوسان صادو والقدوس صادو مثل كلك مثل منفسك
ማረነ ክርስቶስ ማረነ ክርስቶስ ማረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ ክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም ዕብየት ለውሃትካ ይቕረበለሎም ከም ብዝምሕረትካ በደሎም ደምሰሎም ካብ ኩሉ እኩይካ ሰውሮምን ሓልዎምን ዝቐደመ ኣበሳኦም ብሰላም ቅረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም
بحد ودخا بقويتانا مدحنان يسوس كريستوس بمغوسن بمحرتون مسؤون مس منفس قدسن مسغانان صنعاتن بوزلوكا لومن كل ساعة نزل عالم سؤول صلو تسالنا سلام لكلكم سلام زناي بحق إسقا قويتانا مدحنان يسوس كريستوس يو أمينام كابن زقبالن هيوتن مدحنيتن نسرت حتياتن زوهاب يو آمين زناي بحق ناي قويتانا مدحنان يسوس كريستوس كبر دم يو أمينام كابن زقبالن هيوتن مدحنيتن نسرت حتياتن زوهاب يو آمين ناي أماني الأملاخنا ناي بحق سقاون دومون أيو آمين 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 إذا كسعد حريس السنفاس إذا ناي قويتانا أملاخنا مدحنا يسوع كريستوس بخلت توجن دقز زخنة كاب قدس إجزاء مريم زود صدام اسمه لكوت حدا زجبرو سجى عندهم كم زخنة أمان بزي متحواسن مد بلاقين بزي مفلاي ملواتن بزي بنتنا بلاتوس بسنا مسكرنا سمع زخنة من تنام أنت وتقولنا حليف ذهب أيو آمين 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 ملكوت خات سويتو كنت عن ساعات ويكم قصوة عيني كم زي تفل إمان كابو بمنات نزقبلون هوتن مرحنيتن حرقت حاتياتن كون من تانا حليفها بو آمين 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 إمانون إذن أيقويتانا أملاخنا مدحنا يسوس كريستوس سجى عندهم كم زغنا نعم سجانا كبرن سجلت زقبوي مسلوا سماء وأبون مسمح وي منفس قدسن لمن كل ساعة نزل عالم آمين وجابير أملاخي بحزب لك مسوات سجى ودخان هو حد ودخان من تاي مويتو يومو بزخلو حتياتي أنا حسي اللي إنه أبكراني وزفسسه نزقه دم ودخا من تاي يتقرع له ززار بدم نايباري حتيات سسريخون من تدوم متقبل اللي كما يفقر ودخا من تخسم ركا كويناتن شجرن تقبلوا إيو مستحان كون سيدانا وش البياتيو بمن تقوى جيوني أمو وقويتا نسوسنا خساس لزخنا محرد كهبني بمقنيات حتيات كتلوني إيو كاب هيوتي كاب خاق فلي نعين مسحات كاب زي سقب دفار سيدانا دحنني وقويتا نسخان قسين أملاخي مدحنيني خمون عين باري خاوصل نبسين سقاينا كتسألي وقويتا يسوس كريستوس بحتيات هبتت التعسب النتيجة تحدر زقبئنا يكون كون أنا قدعي كيب كدميها في سرع سريحي بار أي خام بأمثال كان فتر كايو سجاين نفسين تذكر مفراس أرشحي جلسنا جبريل بالليل انت خنا نعم مفتار كامت مدحاني شب مخانكا من تخبور مسأل كا محوي سلزخنا موت كا بسال سيت معلتم تنساكا أو قويدا خاب كله بدل مرجم خاب كله خسات تنسأني المنا كان محتنا كان اللقو نزل سجا خان دم كان مستقبلكو نموكسن نمفردنا يغنني محارن دا يقرب للي ويود علم بقو سريت حتياتين دحنت نفسين هبني بغلت وقن دنقلب زوخنت ولاديت كابني وهن اسمت مقلمانو بسألوت كلهم قدسان ملاختن بكلهم سناي تقللتي سمايتاتن صادقانن كسع نزل عالم عالم آمين ما يستاهل حسن ነቢያትን ኦሪትን ወንጌልን ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታን ተንሲኡን ረኣይዎ ናብ ሰማያት ዓረገ
بإግዚአብሔር كأتمسجنة نزل عالمون نجسة كخب صباح كي تفتر خاب زتولده ناي أب حلين وفصم قال እግዚአብሔር نسي مسعبن ولدن مسعبن منفس قدسن نخل زفتره نسف فتاريو أبل علخل وجبره اللوز خنايو أب حلق أبوتات ممهر أبوتات أب حقق حقاق حق نسي كاب كهنات لك كهنات أب نجستات قويتا أب نبيات بخور نبيات أمل أخت دمان نجوس نسي ببهري سب زخنة كاب أب زتولده كاب أملاخ زخنة أملاخ نجوس زل عالم نسوي اتنو زحلو نا أبراهام زمرحو مسي ساق زتأسره مسي يعقوب غاشا زخنة مسي يوسف زتشته نسوي نحزب إسرائيل مسموسي زمرحهم حقون زحققلهم نإياس ورست زهابو ندك إسرائيل كأمس ورست زورسهم نسيو أب داويد حديرو زمره أب نبيات حديرو خان حزب زمهاره بينو نسيو كاب قدست دنجل ونسب كوينو زتولده نسيو أب بيتلهم تولده بجرقتون تتغلله أما بالعمال دكسه واسوت رأيوه ملأختي أمس جنوه سبتبون سجدلو يوحنس قالسو أفلق يردانوس كأتمقو أم دربدا تفتنا إجزابير مخانون تفلته حواريات نابو أقابئ وانجيل منقس سماء دما مهاره نحمومات فوسه نحنكاسات كم زخودو قبره نتوم لمس أمات هنسهم نعين تعورات كأبره نموتان أتنسأ أبيض صلوت أيهود مهارة توم حزب أيهود جنا أمنون يهودا أحلفا هو أحلق لقى كهنات دما تقبلوه بسقات سغلة أبعن سيت مسكال تشنكرة موتة تجنزة تقبر دما كموتان كأتنسى نتوم زموتو تنسى أم نتوم زبسبسو مدحاني أم نتوم أبس المات زنبارو برهانهم نتوم زتمارخو ملاسي نتوم زتوفو زمرحهم نتوم زتجنقو مسقعهم نسوي نبيت كريستيان مرعوية نتوم زأمنو حلاوي نكروبيل زفتره نسراويت ملاخت مراحيهم እግዚአብሔር أملاخ كاب أملاخ زخونا أملاخ كاب እግዚአብሔር أبز تولد ولد يسوع كريستوس نجوس زل عالم نسوئيو بتدحراي زمن كاب زتنا قدست دنجل مريم كم زتولد كم زتولنا كمو خانسو كاب እግዚአብሔር كم زمس داغم يزنتولنا يوم نسو نخل فترات سبخر الدات إيو نسو خمس أمه خمو دما نبزحات هزبي أصغبه نسو خمس أمه نماينا وين لويتو نتوم نمر عز تعدمو أستيوم قدمو إسرائيل كاب جبس خوص خلو كاب كوحو ما يستيوم نسو كريستوسيو داغم كاب بعلو قيثانا يس كريستوس نتوم بوزا أمنا ننايزل علم هيوت زفلفل منفساو ما يهابنا نسو خمس دخمه كم خانتهم زدخموس أرز خبادومن كم زعرفة نفلتنا نسو ود داويد كم زخانه كم خا أملاخ داويديو نسو خاب زر أبراهام كم زخانه كمون كرم أبراهام زنبرة نسو أبغز أطوف كم زواللو كم خا نسو أبغز دك أما زامرتو أفيلو من بس كدوس حدر اللهم نسو خمس جوهاي نهزبون حقوسن دستان هذا كم زتتحزن تدهسسن كمونتهم كحزوة زدليو كم أكلون كم زوسة كحزوة خمسة كألو زفلتيو أبعصو مع ساعته كخل كل ود ما يتخالو من كم زدك أسا خمون كم بحدش تنسأ نبحرن نفاسات قصص ومن عززو من منافستون تعززلو كم زموته خمو خا تنسأ نموتات كا تنسأ كم زتنسأ خمو خا هياون مدحنن إيوي أم مدري خمس اللاجس أولون زس عرفون كمو أتوم بسماء زلوا خا يخبرون يمسجنون يعبيون يوم بزحمم سقات سقله بحيل እግዚአብሔር دم هياو كونه إذا دم ملوكوتيو نبتحت معمق مدر ورده نفسات كأمارخه كمون ناب سمايات عرقه نسو أب كل ملك نسو نام مقابر نمتاو كموت تسعير ترائه بسقاد عمو تنبر نسوس نزل علم هياو إيو بركاتن رديتنا كلهم قدسانا بوتاتنا مسكولهنا يخون آمين
ታሕተ እገሪሃ እቀምሳ ሃይማኖታ ለቅድስት ቤተክርስቲያን እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እንተ ማርያም በእንተ ማርያም ሳሊለነ ማርያም ወልድጊ ሳይሎ ይግብለነ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ ቅዱስ ስሉስ ይትነገር አበኒ ከመ ሕይወት ዘንተ ሥጋ ወደም እንበለኩነኔ አበኒ ግበር ፍሬ ተገብር ዘዚአገ በቃለ መተአምኖ እፄዋ ከአብ ወእፄው መንግሥትከ ይቀደስ እግዚኦ ስምከ በላዕሌነ እስማያን አንተ ቆድወ ስቡሕ ወነገ ስብሐት ለዓለመ ዓለም እቁት ወስቡሕ
ወለገ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለገ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለገ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለገ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለገ ስብሐት ለዓለመ ዓለም እኩት ወስቡሕ እስመ ኃያል አንተ ወለገ ስብሐት ለዓለመ ዓለም እኩት ወስቡሕ ቅዱስ ስሉስ ሀበኒ ከመንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ከመ ፍሬ ዘያሰምረከ ከመ አስተርኅ በስብሐቲከ ወየውለከ ተገብር ዘንያገምነ በተአምኖ እፄዋ ከአብ ወእፄ መንግሥትከ ይትቀደስ እግዚኦ ስምከ በላዕሌከ እስመ ኃያል እኩት ወስቡሕ እስመ ኃያል አንተ
ወለገ ስብሐት ለዓለመ ዓለም እጉድ ወስቡሕ እስመ ያለ አንተ ወለገ ስብሐት ለዓለመ ዓለም እጉድ ወስቡሕ እስመ ያለ አንተ ወለገ ስብሐት ለዓለመ ዓለም እጉድ ወስቡሕ ሰብሑ ለእግዚአብሔር በቅዱሳኑ ሰብሑ በጽንዓ ኃይሉ ሰብሑ በክህሎቱ ሰብሑ በከመ በዛበዩ ሰብሑ በቃለ ቀርነ ሰብሑ በመዝሙር መሰንቆ ሰብሑ በአውታሮ በእንዚራ ሰብሑ በጸናጽል ዘሰናይ ቃሉ ሰብሑ በጸናጽሉ በይባብየ ኩሉ ነፍስ ይሴብሖ ለእግዚአብሔር ስብሐት አኩቶ ለእግዚአብሔር ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ኦነ ንስእል ወንማኅፀን ዘንሴብሖ ለእግዚአብሔር አምላክና ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም አቡነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዘበሰማያት ውስተ ይደልወነ ከመ ንሳተፍ ምስጢረ
አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማን ቅዱስም የመስገን ዘላለም ጎይታናን መድኃናን ኢየሱስ ክርስቶስ ልመናሎና እስመኢ መነነ ወኢተቆጥአ ስእለተነ ወያርሃ ሳሂሎ እምኔነ እስመ መሃሬ ውእቱ እግዚአብሔር አምላክነ كل أملاخيخا وقويتانا كل نقوسيخا وقويتانا كل أملاخيخا وقويتانا كل ملاخيخا وقويتانا كل مدحانيخا وقويتانا كل فراديخا وقويتانا كل محويخا وقويتانا كل مقابيخا وقويتانا كل سسايخا سقا ودخا مسقانا حدا خمس قبركا دنقبو خامس لمنا خمس حوسكا كم ونعاخا مفرحسا الأبل بنا سنة أملغت كون أبحلنا نحدر نحنا سقاوياننا مو حق سقانا حسب نسرح سقاوينا ونسرح بمقد سقاينا وننبر نسغادا منفساو سراح مهرنا منفساو حقونا لب منا نسخان عنا مقد منفس مرحنا عنا نحات أنت محركنا شيخا محر التبهال نسعد كان سب مقوار مخاتم حرم كم صدق كم وين التفاديهم اسكر لنا أبسان زتكات فتون يركبن ساهلك اجزئو نبخان ترع نبخان قوي نبخان مهلل العالم عالم آمين يبلو ملائكة السماء زبلعنا يو قدس غاخان ستنا يو خبر دنكان كم قال كحاتياتنا دم سيسو موداتنا زي صبق قبرلنا تمسقاخا زي بلعنا دم كا زي ستنا دما بزي بقوي هوات كم زي اللي فلتنا ناوخن قرب نسخارد عنا أبقود لنا ملآت أبدخامنا حيلي أمر حقنا دما قربت كونكا نسخا فقيد كالنا أخام ونحنا دما فقادنيا تاتكوين نحن نركب نسخا حيلها بنا نتي يركب اللي نابلنا ززانا قعنا زلو ديابلو سحتم عموق يتولنا نعوق قدمنا نحنا نايلو منبرنا يصبح يكوننا نمو نتازهب كاننا معلتي ننسحا نقربان قد كان مرأيكم بقى الله سغا حق زنا إذا بزلم مع الصقا منفس قدس تقبلها عندما برخون قدس قبرلنا سخات تخبرلو ولدو زحقوسلو قبرلنا كلهم ولدنا نعبيهم زلنا بارخلنا بسماياتنا برابونا سمكاي قدس منقستغا تمسا عدكا خمتا بسمايكم ودما مدريخون نعلة نجيرانا لهم هبنا نحنا نزبدلنا بدلهم كم زحدقنا لهم بدلنا نفسنا حدقلنا أو فالحنا نمبر فتنا يتتونا منقستين حايلين كبرين زلالم نتكاين مامين وادينا قرس نقل مريم من قبس قبلين من سلامتا سلام لك الله بحلنا خد نقل زقاهون نقل يا خاد اغزابير قيتا سراوي سلام لك الله نسخا ونسبرخ يا اخي رما حسنكم برخي ومر تسقى اغزابير مساخي وفزتي دسبر
حياتنا نخارجنا نفتوى يسوع كريستوس من ثانا مهد لمن لنا آمين. بسم الله وولد ومنفس قدوس هادو أملاك آمين. دحان دغنيهم دحان درفيدكم الله كميلكم اللهم كلهم كابرحو كاب كرباز مصهم እግዚአብሔር አምላክና ለተመስገነ ይሁን። ከምቲ ቅዱስ ቃሉ ዘተነበልና ንሽትለይ በሕጽር አቤልና በትግርኛ ፍርቃ ድማ በእንግሊዝኛ ጥራይ ሰምዑ ስድራ ስለ ዘለውና ክንካፈላ ኣነ ቃሉ ከምቲ ዝድለ ኣብ ልቢ ነብሲ ወከፍና ዝሓድር ብኣይ ገይሩኩም መሓላለፍ ልሳነይ ክቐብእ ኣብ ጸሎትኩም ክዝክሩኒ ንኹልና ድማ እዛን ናይ መንፈስ ክዕድለና ሰሚዕና ንምግባር ንምንባር ብኡ ክንበቅዕ እግዚአብሔር ኣምላኽ ጸጉኡ ይላእኸልና። So I would say a few words according to the readings for today in our church. I will say first in half of my time in Tigrinya and half of my time in English, as we have families that hears English only. And I would, Godfather and parents as well, I think I want you to pay attention to what is the Word of God, according to what is responsibility we are getting into. أب ملأخت رومية بتناي علوتو لو متنبت لنا معرف شو دشته كفقد حدا كساب شمونتيا دقيمي ولا خم ببيع ما بقى سقط كوننا رومي شمونته كفقد حدا كساب شدشته كاب حدا كساب شمونته مبارسي انتي كنبلينا صقام انت عزسي اب حاتيات دون نصنع يا ايفالن نحنا كاب حاتيات زموتنا كميلنا حجي كابو ننبر نحنا كاب حاتيات زموتنا كميلنا حجي ابو ننبر ويس بكريستوس يسوع تطمقنا زبلنا كلاتنا بموتو خم تطمقنا دو هاي تفلطون يهم مبارسي كم تي كريستوس بخبري بو كموتا زتنسى كمو خا نحنا بحداس هوت منتي
ክንመላለስ ናብ ሞት ብጥምቀት ምስኡ ተቐበርና ሞትና ንሞቱ መሲሉ ሕብራቱን ተኾይናስ ከምኡ ከዓ ብትንስኡ ክንሓብሮ ኢና እቲ ዝሞተ ካብ ሓጢአት ሓራ ወፂኡ እሞ እዚ ደጊም ንሓጢአት ኣይገዛእ እቲ ናይ ሓጢአት ስጋ ምእንቲ ክጠፍእ እቲ ኣረጊት ሰብነቱ ሰብና ምስኡ ከም እተቐትለ ፈሊጥና ኣሎና ይብል ክብሪ ንኣምላኽ ይኹን ኣጋጣሚ ኮይኑ ምስቲ ሎሚ ናይ ጸጋ ጥምቀት እንተላይ ኣብ ውላድና ኣብ ኤርምያስ ዝፈጸምናዮ እቲ ንባባት ናይ ትመዓልቱ ድማ ብዛዕባ ሞት ክርስቶስ ምስ ጥምቀት ከም ዝመሳሰል ብጥምቀት ከም እንመውት ከምቲ ክርስቶስ ዝሞቶ ብትንሳኤ ክርስቶስ ድማ ከም ንትንስእ ዝነግር ቃል ኣምላኽ ኣሎ ሕጂ እታ ክንሪኣ ዘልየ ዘለኹ እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምውታት ዝተንስአ ከምኡ ከዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና እዩ ናብ ሞት ብጥምቀት ምስኡ ተቐበርና ሞትና ንሞቱ መሲሉ ሕብራቱ እንተደኣ ኮይንናስ ከምኡ ከዓ ብትንስኡ ክንሓብሮ ኢና ኣብዚኣ ብጥምቀት ብሞት እንተዘይሓቢርናዮ ዘይሞተ ከተንስእ ኣይክእልን እዩ መቸም ዘይሞተ ተንስኡ ክንብል ኣይንኽእል ኢና ብጥምቀት እንድሕር ኣብቲ ሞት ምስ ክርስቶስ ዘይሓቢርና በቲ ንሱ ዝበለና ኣብ ትንሳኤ ድማ ክንሓብሮ ኣይንኽእልን ኢና ሕጂ እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምውታት ዝተንስአ ከምኡ ከዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ብሓዳስ ህይወት ክንመላለስ بحداس يوت انت اتحداس يوت كنملالس الله زلنا بخمه اخ تركب ስለዚህ ሞትና ንሞቱ መሲሉ ሕብራቱ እንተዳ ኮይና ከምኡ ከዓ ኣብ ትንሳኤው ርግጽ እዩ ንዑ ክንሓብሮ ማለት እዩ እቲ ዝሞተ ካብ ሓጢአት ሓራ ወፂ እሞ እዚ ደጊም ንሓጢአት ከይግዛእ እቲ ናይ ሓጢአት ስጋ ምእንቲ ክጠፍእ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣለና እዩ ተንከነስተውዕለን ዘለና ሞት ናይ بطمقت نموت كريستوس زمثل نمنتاينا نموت زلنا نحاتيات ني دليتنا عالم ني تأزاز ناي سيطان كاب زموتات كنكون زموت سب زقبر كان تقبر كاي يسمعني زبل كان تبل كاي يسمعني زبدل كان تبدل كاي تصرف كاي يملسني سلازين كريستوس كن مسلو يخاز دلو كريستوس كان تقولو قبر خفا قبل عليو بحاسوت أبتا وانجيل ناي يوحنس 10 ونز تنبت لنا اتخفوا تنكلنيا يهوداسي زيتي ما أمسي ماريا ما بقروخ عيا برئسا خد درزون كلاسي كندز زاكل زيت صوريسي نسلست 100 دينار درهم تشيطو من دخاتات انتزوها بدو اي محاشني لسو بخفاءاتي استان خبر قويتايلا بتي زخبره زيتن بيت زخبره أكلات أقرأ سانجرا خدور زخلا يرجن نافلتون كله من ما يبلون دخلت كل جزء مساهم الله أنا جن دحرام مساهم يلهون سلذي ني أبريلا تدالو زجبرت تيو نسوا ما يفلتون نسوا جن بوخ حلف مهانو نقرم نيرو جن نسوا بخفوا متى يخبر سلذ دليو كابتي تشيتو زمت تحاز جنزب سلذ نبرة كترف بعمس بسرق يمال سلذ نبرة كابز خمسة يدحنا نخبري تطوع خاص نحسارك تودق كلها مكراي مس كريستوس تسيخها بو عبيخا مس كريستوس ميتكا بو عبيخا مس انت زي تسيخها تودقت كبيد يزخون سلازي من انت خحصرا انتي تزدل زلو نحنا بصقا طمقت كلنا ولد املاخينا مسو مويتنا كمتين السقويتا 3 معالتين 3 ليتين ام مقابر زحادرلو بسم أبون ودن منفس قدسن النات أمكم نخلهم دك مزامر تيجبروهم إلون هواريات كم زلاهم أبوانجيل ماتيوس نحن هذا ما دك مزامر تخنكون بسم أبون ودن منفس قدسن تاكوينا تتأمينا حجنا كريستوس بموت
حبيرنا يلنا انتي تسفى بمقباري أبتا حداش هيوت بتحداش هيوت كن ملالس مو أبتا تنسى إدما كم تنسو تنسو كريستوس مويتي ترفن بسقا ميتو بنفس جن هياو بسقا ميتو بنفس هياو نير بنفس بقول أنت إنه تسيد ما حجي أبي ما نبوت قميت أولين نتا نسوق قد مفتار عالم زدال وانا عنا خنورس دمان إحنا تسفى نجبر إمنتك علنا زياتو تركب جن كم تي نسو زمدبلنا كن ملالس نكلنا ترى كم تنسو زمدبلنا كن ملالس نكلنا ترى سلازي كسعبن زدلي نعو خن صعبون تخينا كم خن مسل تخينا زخدا نسو من قدي خن كيد علنا نسو انت اجيرو نزغلو صرفن نزغلو وردتن نزغلو حسارن توف النابلولوس كي ملسه نهار موسي كي مارره اكواد اخوينات ناوق وسي وابوي زغبرو ويفلطن يممو يقرب للوميل حجي كسعبن زدلي نفسو يقبصه أب ماتيوس 10:14 كسعبن زدلي نعي نفسو يقبصه ان مسقلو دما كل معالتي يلعل مخا يسعبني مسقلو كل معالتي مسقل انتأ مكرا مسقل انتأ ጭንቀት نايز عالم زي خنز عالم ندحر موتات كوينا نز مكرا زي هين ملسولن نصاورو نعقسو نصممو انتي تسفى بمقبار مسو خنموت مسقلنا حيزنا ددحريو خمتنسو زتعقسا خنعقسامو بخبري ناب غويتا كنلاقب مسقل مالت انتأ تعقستيا مسقل فقريا مسقل عرقيا مسقل يقريتا مباليا نتم وز نبرو وابوي يقرب للوم نسو يقرا خيبله يقرا ساي لمن نسو قد يفلوم سي እግዚአብሔር አቦ ድማ يقرا تاخبهم لمن اللوم ስለዚህ መስቀልና ይጎይታ እንድحر نلعل ኮይና ሕብረት ሙስለና ንብል ተኮይና በዚህ ህይወት ዝኽን መላለስ ይዝደልየና ዘሎ በተሐዳስ ህይወት ክንመላለስ ተሐዳስ ህይወት መስቀል ከሐይስካ መጓዓዝያ መስቀል አይትብድልንያ መስቀል አይትጻላእንያ መስቀል አይትጻረፍንያ መስቀል አይትዋቃዕንያ መስቀል አይተሻሩንያ መስቀልኩም አልዒልኩም ሰዓቡኒ نفسه كدحنا زدلي كطفايو وتن نفسه زطفا اغنا نسو كدحنا يقمطلشي نفسها فريحها اندحر مسقل ملعال مكرا مسقل معقاس انت دا ابيها كطفيخا نزل عالم مالتي انت دا مسقل كالعلكا مكرا مسقل صيركا انت حليفكا كن هياو كتكونيها نسبسي كل عالم ربيحو نفسه انت تطفي تاي طقمو ስለዚህ ንሕና ዝድለ ዘሎ በዚ መስቀል መከራ መስቀል እዚ ክንመላለስ ብጥምቀት ምስ ክርስቶስ ሞይትና ባን መስላ ሰለስተ ሳብ ኣብ ማይ ንጥሕል ንወፅእ ምስ ክርስቶስ ተንሲእና ምልክቱ እዩ እቲ ምልክታት ናይ ጥምቀት ግድፍ ከብለ በእንግሊዘኛ ጥራይ ጥቅስ ከብለ እሞ እዚ ሎሚ እንብዕሎ ዘለና በዓል ጎይታና መድሓኒና ኢየሱስ ክርስቶስ ናይ መስቀል ናይ ስቅለቱ ከም ምዃኑ መጠን እንታይ ንዓና ኢና نبعلو زلنا نحنت معلت خنذكرها دلينا زي كونسي زبزح زعززا تكوره ابنا لهم كله قديفنا كله منقسقاساتكم قديفكم كله صراحاتكم قديفكم لومي نتا قويتا تسقل الله معلتي اطبقك بعزوز منفس نمذكرها نمبعالات زي كوين نبر سقلت كريستوس زي كي ذكرنا له نحلف معلتي وهيوت كله يبلون كم زي نقالسي حنت معلت طراي دم ان مدهاني الم زملخو وزبل زرباتات تسمعها ايكونان كل غزي كوادا سب كوينا دخمات نبر 24 ساعات ون كنذكرو زلنا وهبت املاخي بجانا زحالفوي كم موتنا بهيوت كاب صلماتنا برهان زقعزنا هيوت ذهبنا غويتا حنت معلت نعو اي كونت اي خلتي كونتن لما جن ببزح اتكرو يعزز ابيلنا مسغانا نقرب الله معلتي او رحانت معلتي بتخريستيان سريعتلنا مدهاني عالم جن كله معلتي بزي سقلت كنوعل كنحلف اي قبعناني كم خا يكونن
So to say a few words in English, what just said to summarize it, it looks like a coincidence that the reading of the scriptures today, especially the Romans chapter 6, coincided with what we did with our son Ermias, baptism. Baptism was expressed that as a symbol of death with Christ, and if we die with Him, we will rise with Him. But there is no, it's not a coincidence. It is planned. Maybe we didn't know. But in God, there is no coincidence. It is planned. We humans always tend to understand why, how it happened after the situation. But in God, everything is planned. When, how, by whom things will happen. So I will read Romans chapter 6 and summarize what we did and what baptism is. The reading was Romans chapter 6, verses 1 to 8. What shall we say then? Shall we continue in sin that grace may abound? God forbid. How shall we, that we are dead to sin, live any longer therein? Know you not that so many of us, as we are baptized into Jesus Christ, we are baptized into His death. We were baptized into Jesus Christ. We were baptized into His death. Therefore, we are buried with Him by baptism into death, that like as Christ was raised up from the dead by the glory of the Father, even so we also should walk in newness of life. For if we have been planted together in the likeness of His death, we shall be also in the likeness of His resurrection. Knowing this, that our old man is crucified with Him, that the body of sin might be destroyed, that henceforth we should not serve sin. For he that is dead is freed from sin. Now, for we be dead with Christ, we believe that we shall also live with Him. Glory to be to His name. በእንግሊዝኛ መሰንበብኩስ መልሱ ገለ ነገራት ንሓጢአት ንዝሞተ ነገር ንሓጢአት አይነብርኒ ኢሉ ምስኡ እንተደኣ ሞይትና ኣለና ንሓጢአት ከም ዝሞትና ነዚ ክንምለስ ኣለና for that dead is free from sin. ሙት ካብ ሓጢአት ነፃ እዩ ሙት ካብ ሓጢአት ብሓቂ እንተደኣ ሞይትና ኣለና. That says the thing that I want to emphasize on this one is verses 4. Therefore we are buried with Him by baptism into death, that like as Christ was raised up from the dead by the glory of the Father, even so we also should alike in newness of life. We are buried by baptism. What we did in our son Ermias today is just like this. Since this, as Jesus asked the disciples, He gave them the authority to baptize all nations in the name of the Father, and the Son, and the Holy Spirit, and make them my disciples. And then they were baptizing everyone who is willing to accept baptism, but including, in fact, infants in our church. Because in Acts, St. Peter said, this is given for you and for your children. For you and for your children. So what we did to ourselves, we are willing. In fact, we have to give it to our children. Whatever education, whatever clothing, whatever food, we prefer ourselves, we choose for our kids. Whatever medicine, whatever vaccines, we choose to our kids. How come? Even this one is the greatest gift, the greatest. If a man
or anyone who is not born again from water and the Spirit cannot see the kingdom of God. If such is important, baptism, how can we forbid our kids early on to be the dwelling place, the temple of the Holy Spirit? So what is dead for, who's dead is free from sin. We die with Jesus Christ in form of baptism, and if we are like with him through baptism, we die with him, and we will rise with him as he rose from the dead at the third day. So we baptize our kids in the name of the Father, and the Son, and the Holy Spirit. We immerse them in water 3 times. 3 times, symbolizing that Jesus, after he died, he remained in the tomb for 3 days and 3 nights. So we are supposed to walk like him. What does it mean? He bare the cross. He was so patient. He was so loving. He endured all this torture, all this insult, bearing our sin, not his sin, bearing our sin. He nailed it to the cross. In fact, he asked his Father to forgive those who were piercing him. So a cross means reconciliation, peace, love, and patience. And then he asked us to take up our cross and follow him every day. If we want to be his disciples, if we want to walk with him, so that we can rise with him from the dead. So baptism for some, well, we humans always, we think that we are smarter than God. We question some acts, some sacraments of the church. It looks like very foolish. Yes, if we literally take it, it's very foolish. How come water saved? Or how come this is symbolized like a burial or a tomb, like Jesus Christ? If you take it just water by itself, yes, it is foolishness. But it's not water only. Through the Holy Spirit, that water looks like a womb. So we get born again. And this is even difficult to understand for Nicodemus when he was talking with Jesus Christ. How can a man be born again after, from his mother? How can he go into his mother's womb? But what Jesus was telling him is spiritually. What is born of carnal is carnal. What is born of a spirit is a spirit. So what I am talking to you is to be born again from a spirit, so that he can inherit from the Father and from the mother of the church. Otherwise, you will not be part of it. Some examples that baptism from the Genesis up to now. If we mention that at the beginning when God was creating the whole world, it was covered with water, and the Holy Spirit was hovering over the dark. Then out of that, God created everything. The great flood is symbolized by baptism, as 8 souls were saved at that time by the ark, because Noah listened to what God was talking about. But the others, they were laughing because it's foolish. Noah, you're crazy. How come you are building an ark where there is no water, there is no rain, cloud, even to symbol, as a sign, it will rain. Yes, it was foolishness for all of them, except Noah. Noah did what God asked him to do, and he was saved, him and his family members. There were 8 souls. Circumcision is, in fact, St. Paul emphasized on this one, is like baptism nowadays. Circumcision, unless male
infants were circumcised in their 8 days, they will not be considered as part of the family, of the people. Actually, they were cut off if they are not circumcised. At day 8, Jesus Christ, he rose from the dead in the new day of the new week, the 8th day, Sunday, which 8 number symbolizes new life, eternity. If you noticed, 8 is the only number that has no end or no beginning. From 1 to 9. So now circumcision is replaced by baptism. That one was performed by cutting of body part of a male infants. But now it is performed by cutting of sins from all human beings, washing away sins. How does water can do such kind of a miracle? Look at Naaman. Naaman, he even considered it as an insult when Elijah asked him. He had leprosy, and then he went to Elijah, the prophet, to heal him. But he considered it as an insult. How come you tell me to get washed to get into the river of Jordan? We had so many pure waters in Damascus. He was furious. He was mad. But he got some wise members of his servants. Father, he didn't ask you anything else. If he would ask you something else, you would do it. But he didn't ask you something difficult. Why don't you do it? Very simple, which many will consider it as a foolishness, but healing power in it. Because the Holy Spirit is in there. So he washed it, and then he was healed. The blind man, when God asked him, go and wash yourself into the river of Siloam, he listened, and then he got his sight. So how can we question baptizing infants? How can we question the miracle can be done through the sacrament of baptism? The water, the Word of God, and the Holy Spirit? Yes, it gives us regeneration, reborn again. Yes, before 40 days, he was born from his mom. Now, he is born from the Holy Spirit in the water, in the mother of church. So the Godfather, this is a great responsibility. It is not for friendship. It is a responsibility entrusted into you to, together with parents, to raise him according to God's words, to bring him to church, so that he will inherit the eternity with his Father, Jesus Christ. He died with him, and we are hoping to teach him, and then he can ride with him. So this is what your responsibility is. God help you to fulfill your responsibility. God bless him. God bless the parents. And congratulations, grandparents and family members as well. Thank you. Have a good day. Glory to be to his name. Amen. በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስም ካብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ነፍስ ወሃበሎ መስዋዕት ድህነትና መስዋዕት
ክርስቶስ አምላክ በጌ ፋሲካና በጌ ፋሲካና ጎይታ ጎይቶልን ክርስቶስ ፈጣሪ ክርስቶስ ፈጣሪ ምስጋና ይጽናካ በሰማይ በምድር በሰማይ በምድር እምነትና ትምክህትና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ መድኃኔዓለም አድኅኑና ብዘይሰብካሉ መድኃኔዓለም አድኅኑና ብዘይሰብካሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሰብካሉ መድኃኔዓለም አድኅኑና ብዘይሰብካሉ መድኃኔዓለም አድኅኑና ብዘይሰብካሉ ደስ ይበለና ደስ ይበለና እልል በሉ እልል በሉ አድኅኑና ብዘይሰብካሉ ደስ ይበለና እልል በሉ እልል በሉ አድኅኑና ብዘይሰብካሉ መድኃኔዓለም አድኅኑና ብዘይሰብካሉ መድኃኔዓለም አድኅኑና
أدخلنا بزه السؤال دسيبلنا دسيبلنا البلو أدخلنا بزه السؤال زمروا لأملاكنا زمروا زمروا لأملاكنا زمروا زمروا لنقوسنا زمروا زمروا لنقوسنا زمروا زمروا لأملاكنا زمروا زمروا لنقوسنا زمروا زمروا لأملاكنا زمروا زمروا لأملاكنا زمروا زمروا لنقوسنا زمروا زمروا لنقوسنا زمروا زمروا لنقوسنا زمروا زمروا لنقوسنا زمروا زمروا لأملاكنا زمروا زمروا لأملاكنا زمروا زمروا لنقوسنا زمروا زمروا لنقوسنا زمروا زمروا لأملاكنا زمروا زمروا لنقوسنا እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተ ሓቂስና ንሕና ወንተ ሓቂስና ተሓቂስና ንሕና ወንተ ሓቂስና ንሕና ወንተ ሓቂስና ተሓቂስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና ወንተ ሓቂስና ንሕና ወንተ ሓቂስና ተሓቂስና ንሕና ወንተ ሓቂስና ንሕና ወንተ ሓቂስና ተሓቂስና ነፍሰይ ናብ ኣምላኽ የማዕቁባ አዳወ የልዕል ናባኻ ካብ ምቕማጠይ ተንሲ ኣብ ቅድሜኻ ተደልዚ አምላክ አምቦ የምልኸካ ንጉሥ አምቦ የንግሰካ ነፍሰይ ናብ ኣምላኽ የማዕቁባ አዳወ የልዕል ናባኻ ካብ ምቕማጠይ ተንሲ ኣብ ቅድሜኻ ተደልዚ ኣምላኺኻ እሞ የምልኸካ ንጉሥ የንግሰካ ነፍሰይ ናብ ኣምላኽ የማዕቁባ የልዕል ናባኻ ካብ ምቕማጠይ ተንሲ ኣብ ቅድሜኻ ተደልዚ ኣምላኺኻ እሞ የምልኸካ ንጉሥ የንግሰካ ራይ ክብርን ምስጋናን እግዚአብሔር አምላኽና ይኹን። ኣሕዋትናን ደቅናን መዘምራን ዝማሬ መላእኽቲ የስማዓልና ኩሉ ግዜ ኣብ ኣጸደ ቤተ መቕደሱ ብመዝሙር
ህይወትኩም ወልኩም ከተሕልፍ ወድማ እግዚአብሔር ጽላሉ የውድቀልኩም የውድቀልከን ተማሃርናዮ ቃል ድማ ኣብ ልብና ይሕድረልና አቦና አቦይ ቀሽ ተስፋም ቃለ ህይወት ይስማዓልና ሰሚዕና ክንነብረሉ ሰሚዕና መገዳ አምላክ ክንሕዘሉ ሰሚዕና ናብ ሰማይ ክንጥምተሉ ድማ እግዚአብሔር ንኹልና ይርዳአና እዚ በዝለም መዓልቲ ጸጋ መንፈስ ቅዱስ ተቀበለ ህፃን ድማ ተባረኸ ዝተቀደሰ ይግበረልና ኮንግራቹሌሽን ረሃዋ ጓልና መጀመሪያ ጊዜ ኣብ ቤተ ክርስቲያንና ተጠሚቃ መጀመሪያ ጊዜ ውልዳ ተጠምቅ ዘላ ኣብ ቤተ ክርስቲያንና ሰአሞ ክብርና አምላክ ይኹን እግዚአብሔር አምላክና ተመስገነ ይኹን ብርኹን ቅዱስን እግዚአብሔር ዝኸብረሉ ወለዲ ዝሕጎስሉ ውሉድ ድማ ይግበረልና ኩሎም ወሊድና ንዕብዮም ዘለና ንእግዚአብሔር ዝኾኑ ይግበረልና ንእግዚአብሔር ተኾይኖም ንዓና ኾኑ ንነፍሶም ኾኑ ንእግዚአብሔር ዘይከውን ንማንም ኣይከውንን እሞ ናይ እግዚአብሔር ክኾኑ ድማ ታይ ንግበሮም ኣብ ቤት እግዚአብሔር ነምፃዮም መገዲ እግዚአብሔር ነርእዮም ንእግዚአብሔር ነፍልጦም ቃሉ ንምሃሮም ብጸሎት ንዕብዮም ሞት ተረፈ ድማ ናይ እግዚአብሔር እዩ ስለ ኩሉ እግዚአብሔር ምስጋና ይብጽሐዮ ብጸሎት ክንዓጹ ኩልና ሓፍ ንበል እቶም ኣብ ተፈላለየ ቦታ ኾንኩም መድሃኒ ዓለም ኢልኩም ኣብ ቅዳሴ ሓቢርኩምና ዞም ዘርፈድኩም ብኦንላይን ድማ ኣብ ዘለኹሞ እግዚአብሔር ሰላም ንዓኻትኩም ይኹን ናይ መድሃኒ ዓለም ሓለዋ ረድኤት ድማ ኣይፈለኹም አድነኖ አርስትክሙ ቅድመ እግዚአብሔር አምላክነ በደገብሩ ካህን ከመ ይባርክሙ አሜን እግዚአብሔር ይባርክን ወይስሐለን አድህን ህዝበከ ወባርክ ርሰከ ራእየሙ ወዓሉሎ እስከ ለዓለም እግዚኦ አድህን ህዝበከ ወባርክ ርሰከ ራእየሙ ወዓሉሎ እስከ ለዓለም እግዚኦ አድህን ህዝበከ ወባርክ ርሰከ رأيهم وعلوا لهم مسك العالم وقبا لبترسانك قدس انت زكا بدم كبر لو واحد ولك جينا املاكنا من يسوع كريستوس وصواي كاتكنا هذا النجس لازم قدس لمصايكم ولا تغبايكم ولا صليكم سزاتي قدس بيت كريستيان الا بلايكم سغا قدس ولا ستايكم دم كبر اسرائيلكم هاتياتكم زحلف مهاركم زي مصقوكم بانت سغاو سغا ملكوتو انت دم هغو سرات يسوع كريستوس ولد እግዚአብሔር ጸባዖት ولد مريم دنجل بدنجلنا نصت ودنجلنا سغاتم تلا علم عالم እግዚኦ መሐረነ ክርስቶስ በል 10 ተخلተ እግዚኦ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ በል 10 ተخلተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ مثل كلك مثل منفسك ኃጢአት ሆነልና መንፈስ አልመህረት ያበና ምሕረት ምሕረትና ካኩለን ጽበለና
ካብ ኩሉ ክፉእ ኣድሕነና ናብ ኩሉ ምግባር ሰናይ ፀንብረና ቅዱስ ስጉኡን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብና ለመስቀሉ ለኢየሱስ ክርስቶስ ችያከ እግዚኦ ናኩት ነሲያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ ኣባይትና ምውፃእና ናብዚ ናብ ቅዱስ በተኻ ምእታውና ሰላም ገርካልና ኻሞ ካብዚ ካብ ቅዱስ በተኻ ምውፃእና ነናብ ኣባይትና መገድና ድማ ሰላም ግበረልና ካብ ሓደጋ ካብ ድንገት ሓሊኻ ብናሓ ሰላም ነናብ ንኾዶ ብድሓኒ እትወና ቅዱስ እግዚአብሔር አምላኽና ማህልየትና መዝሙርና ዕጣንና መስዋዕትና ጸሎትና ኩሉ ድማ ተቀበለልና ተቀቢልካ ድማ እስኻ ትኸብረሉ ንሕና ድማ መወዳእታና ጸቢቑ ገጽካ ንሪእሉ ግበረልና ዝበላዕናዮ ቅዱስኻ ኻን ሰተናዮ ክቡር ደምካን ድማ ከም ቃልካ ይኹነልና ስጋይ ዝበልዐ ደመይ ሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ኻሞ ካብ ምሳኻ ምንባር ዝጥዕም የለን እሞ ምሳኻ ምንባር ጥዑም ምዃኑ ረዲእናን ፈሊጥናን ድማ እቶም ጀመርና ኣብ ጀመርናዮ ክንጸንዕ እቶም ዘጀመርና ዘለና ደቋረፅና ድማ ጀከኡ ህይወት ከም ዘየለ ፈሊጥና ነቲ ዝሃብካና ዕድመ ንንስሓ ንቁርባን ክንበቕዓሉ እስኻ ሓግዘና ንንስሓ ንቁርባን ክንበቕዓሉ እስኻ ሓግዘና እዚ ቤት እዚ ተሃኒጹሎ እሞ እግዚኣብሔር ኣምላኽና ንሕና ንህነጸሉ ብቓልካ ንሕደሰሉ ብንስሓ ተሓፂብና ድማ ቅዱስ ስጋኻን ክቡር ደምካን እንቕበለሉ ሰማያዊ ሃገር ንወርሰሉ ቤት ግበረልና ቅዱስ እግዚአብሔር አምላኽና እዚ በዝለማዕ ጸጋ መንፈስ ቅዱስ ተቀበለ ህፃን ድማ ተባረኸ ተቀደሰ ግበረልና ስኻ ትኸብረሉ ወለዱ ዝሕጎስሉ ግበረልና እዚ ኩሉ ብዓለምና ንሪኦ ዘለና ውግእን ወረውግእን ጭንቅን መከራን ጸበባን ከርደትን ስደትን ብርሰትን ዕንወትን ድማ እስኻ ይኣክል በለና ናትካ ይኣክል እሞ يأكل تلك كل يأكل إمه يأكل بلنا كم محرت كم بدلنا يتخيدنا أبشن كم كراز اللور هو اللهم تميم زلون نسحيهم بسجاب نفس التأثر في تحيهم فحزب له دم أكبهم إذا عرفوا دم إجابي رام لخنا من قص خاور الصام سجع حجم سانا زل خاتم مسجن ترفي وتنا كل دم أي تفلينا بنادينا قدس رنجل مريم مالادنت بناي ملاك ترى دانت بناي نبياتنا هورياتن صار كانن سمايتاتن صلوتاي تفلينا كم تنا هوريات زمار كايم أب سمايات نبر أبونا نبلنا نسوع كلنا سمكاي قدس من السخات انسا فارقا كم تاب سمايكم دمام دريكون علات انجرانا لمحبنا احنا نزودلنا بدلهم كم زحدقنا لهم بدلنا اوسانا انتقلنا كفواد احنا نمبر فتنا ايتتولنا من قسن حيلين كبرن زل عالمنات كايم امين او اجزتي مريم بناي قدوس جبريل ملاك سلام لك له حلنا خي دنقليخي سقاخون دنقليخي عند إجابير صوات قويتا سراوي سلام لك له سخي كاب أنس برختيخي فركر سخوم برخيو وملئت سقا إجابير مساخيو وفستي دسي بالكي حتياتنا أخسر يلنا نفتو ودخي يسوس كريستوس منتانا محرت لمن لنا آمين
حراي حفتنا ملو دحونا قبر قال مالتيو ساعات حدا إيو أبزي مسحمو كلكم ناي ودو قالنا تمكات مساحة سبل تعاملنا يبلو اللومو توم قزي زلنا سنحنا مساحة مسيحنا هنكيد سدرا يعدمو اللو برخون قدسن ولد قبرلنا تأتي كل هذا مرة تورد ماما جاب مسكن حندا ما يلا خن حندي خن سلام دي خن كان هنا بس حندي خي سلام دي أبا ميكاني خي حندي سلام دي خن جابر مسكن كل سلام كمان حندا جزا خلو سلام سلام الرأي كمان حندي خن تعنا سلام ده كمان خي حندي خن الرأي كمان حندي تعم كر أجري تعم تايتولي هو هو وي بالأملاخ محرته وردالكي يا عاشا من قدي صالوس صباح صالوس مش هاي دحر بس مصاحب براي تعمل أنا وقت عمك مساحة تفرغ بك من دار قوات أنا هم قبلوا من دار مخدين حسير عندها زي بير مساقيكم هو أمين يوم دم تمرعو زي بير صبوا مرعى قبرلهم صبوا مرعى صبوا أنا براق قبرلهم آمين توت أخي طلع عشان ربي نسك نبين نتقنا أسك الليلة مسيحون أملاخ مسيحون عن بينكم كم قد فيك مسمى دهاني ألم قد فيك أجوخي حراي دولالك أما ميكاني حندي خي كمي حندي خي شكلادن حندي خي حراي حنا اللخي حراي حندا كمي سلام حندا كمي حندي خي حندا كمي سلام دي خلو كمي حراي ملو دحندي خي دحندا سلام ده أين كسي دحندا كسينا كمل لخي دحندي خي كمل لخي دحندا كمل لخي دحندي خي سلام ده طنا كمل لخي هجرنا دحندا مكان دحندي خي سلام ده حراي جابر مسكن كنت سيب حراي متصحو إلسو دحندا مكان سلام دي كله دحندا جابر مسكن سلام دم نوت جابر مسكن وا